نقالي هو تسمع لنا ديكون هاونا أبم قالي هو تسمع لنا እግዚአብሔር አምላኽ ናይ ኣገልግሎት ዘመን ከይባርኽ ምናልባት ሎም መዓንቲ ዝመፅኣና ኣሕዋት ክንከውን ስለ ንኽእል ናይ መፅሓፍ ቅዱስ መፅናዕቲ ኢልና ሰሙኑ ጀሚርና ነርና ማለት ከም ፍቓድ ኣምላኽ ሎሚ ያው በልሻድሻይ ሸውዓይ ክፋል ክኸውን ይኽእል እዩ ዝበፅሕናዮ ምዕራፍ 6 ኢና ዘለና ማለት ማቴዎስ ወንጌል ምዕራፍ 6 ከም ፍቓድ ኣምላኽ ካብ ፍቕዲ 19 ጀሚርና ክንርኢና ንነቢያትን ሃዋርያት ምስጢሩን ጥበቡን ዝገለፀ ኣምላኽ ምስጢሩን ጥበቡን ይግለፀልና መንፈስ ቅዱስ ተሰናይ ቃል ከቀብለና ናቱ ሰናይን ቅዱስን ፍቓድ ይኹነልና እሺ ባር ኣቀዲሙ ከም ዝተነበበ እንታይ ዝብል ሓሳብ እዩ መዝገብ ካብ ዘሎ ኣብ ድማ ልብኻ ኣሎ ስለዚ ብልዒ ኣብ ዘይበልዖ ነቐዝ ኣብ ዘይንቅዞ ሰረቕት ኩዒቶም ኣብ ዘይሰርቅዎ ኣብ ሰማይ ዳ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕት ኩዒቶም ኣብ ዝሰርቅዎ ኣብ ምድር ንዓኻትኩም መዝገብ ኣይትግበሩ ዝብል ማለት እዩ ስለ ቃላቱ ናይ እግዚኣብሔር ኣምላኽና ስም ዝኸበረን ዝተመስገነን ይኹን መጀመርያ ትሒዝና ንሕሪና ኮይና ጎይታ ያው ካብቲ ናይ እምባ ስብከት ወይ ከዓ አንቀጸ ቡፃን ዝበሃል ትምህርቲ ምዕራፍ 6 ማለት እዩ ስለ ምጽዋት ስለ ጾምና ስለ ጸሎት ዘመሃሮ ትምህርቲ ብዝሓለፈ ክፋልና ሪኢና ማለት እዩ ንስኻትኩም ክትጾሙ ከለኹም ንስኻትኩም ክትጽልዩ ከለኹም ንስኻትኩም ምጽዋት ክትቡ ከለኹም ከም ፈሪሳውያን ወይ ከዓ ከምቶም ጸሓፍቲ ፈሪሳውያን ኣይትኾኑ ከም ዝበለ ማለት እዩ ሪኢና ነርና ብዝሓለፈ ስለዚ ጾምና እንታይ ክመስል ኣለዎ ጸሎትና እንታይ ክመስል ኣለዎ ምጽዋትና እንታይ ክመስል ኣለዎ ብሰፊሕ ጎይታ ዝመሃረሉ ብዝሓለፈ ሪኢና ነርና ማለት እዩ ጾም ማለት እንታይ ማለት እዩ ጸሎት ማለት እንታይ ማለት እዩ ምጽዋት ማለት ካንታይ ማለት ምዃኑ ከም ፍቓድ ኣምላኽ ሪኢና ነርና ሎም ማዓንተኻ ካብኡ ቀፂልና ዘሎ ምዕራፍ 6 ማለት ካብ ቁፅሪ 19 ክንከይድናና ብሓፈሻ ክንተ ክንገብር ከም ዝግባአና ወይ ከዓኒ ገንዘብና ከመይ ጌርና ክንሕዝ ከም ዝግባአና ወይ ከዓ ምጽዋት ከመይ ጌርና ክንህብ ከም ዝግባአና ንመን ምጽዋት ክንህብ ከም ዝግባአና ጸሎትና ከመይ ኢልና ጸሎት እንገብር በተለይ ኣብ ሰማያት ትነብር ኣቦና ንስኻትኩም ክትጽልዩ ከለኹም ኣብ ሰማያት ትነብር ኣቦና ኢልኩም ጸልዩ ከም ዝበለ ኣብ ሰማያት ትነብር ኣቦና ኸ ተዛዓበየ ጸሎት ምዃኑ ማለት ኣብ ቤተክርስትያን ካብ ኣቡነ ዘበሰማያት ወይ ኣብ ሰማይ ትነብር ኣቦና ዝበልጥ ጸሎት የለም ማለት እዩ ናይ ጸሎታት ኩሉ ጸሎት ናይ ምስጋና ኩሉ ምስጋና እዩ እና ጎይታ በዓሉ ዝመሃረና ጸሎት ስለ ዝኾነ እንተ ሓደ ሰብ ኣብ ዕለታዊ ተግባሩ ነዛ ጸሎት እዚኣ ክጽልያ ይግባእ ማንም ሰብ ማለት እዩ ክድቅስ ይኹን ክትስእ መግቢ ክበልዕ ከሎ ክውድእ ከሎ ኣብ ጉዕዙ ኣብ ዝጅምረሉ ኣብ ዝፍጽመሉ ኣብ ኩሉ ህይወቱ ኣቡነ ዘበሰማያት ክደግም ከም ዘለዎ ርኢና ማለት እዩ ካብ ወፂሉ ሽዑ እንታይ ዝብል መዝገብካ ኣብ ዘሎ ኣብ ድማ ልብኻ ኣሎ ይብል ስለዚ ብልዒ ኣብ ዘይበልዖ ነቐዝ ኣብ ዘይረኽቦ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ዳ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድር ንዓኻትኩም መዝገብ ኣይትግበሩ ይብል ማለት እዩ እንታይ ማለት እዩ ብሓፈሻ ብዛዕባ ምጽዋት ክዛረብ መፅዩ እንታይ ኢና ክንገብር ዝግባአና ሃብትና ይኹን ገንዘብና ኣብ ሰማያት ክንእክብ ከም ዝግባአና ዳ እምበር ኣብዚ መሬት እዚ ኣብዚ ካብ ዓለም ክንእክን ገንዘብና ክንእክብ ከም ዘይግባአና ከምኡ ማለት ኣብዚ መሬት እዚ ገንዘብ ክንእክብ ኣይግባአናኒ ማለት ገንዘብ ኣየድልየናን ማለት ኣይኮነን ግን ብገንዘብና ክንጸድቕ ይግባአና ማለት እዩ በተለይ ንሃብታም ዝተዋሃበ ዕድል እንታይ ብገንዘቡ ናይ ምጽዳቕ ማለት እዩ ጎይታ ስለ ሃብታማት ክሓትዎ ከለዉ እንታይ ኢሎም ነይሮም በተለይ ሓደ ሃብታም መፅዩ ሲ ናይ ዘለኣለም ህይወት ክረክብ እንታይ ክገብር ኣለኒ ምስ በሎ ሲ ተን ሕግታት ትፈልጠን ኢኻ ወይ ከዓ ተን 10 ትእዛዛት ትፈልጠን ኢኻ ኣይትስረቕ ኣይትዘሞ ኣቦኻና ዲኻና ክበር ምስ በሎ እዚአንስ ካብ ግዜ ህፃንነተይ ጀሚረ ሓልየን ምስ በለ ሽዑ እንታይ ዝብሎ በል እዚአን ድሕር ዳኣ ሓሊኻዮም ኮንካ ሓንቲ ነገር ተሪፋትካ ኣላ ብሎ ማለት እዩ ሓንቲ ነገርካ እንተያ ዘለካ ኩሉ ሸጥካ እንደኻታት ሃብ ሞ ሰዓበኒ ኢልዎ ምክንያቱ ፍጹም ንምዃን እንደልዩ ሰብ እዚ ማለት እዩ የዘለኣለም ህይወት ክረክብ ኢሉ መጀመርያ ሓይቱ እዚ ኩሉስ ገይረ እንታይ ተሪፍኒ ኢሉ ምስ ሓተተ ሽዑ በል ፍጹም ክትከውን ድሕር ዳኣ ደሊኻ ዘለካ ኩሉ ሸጥካ እንደኻታት ሃብ ሞ ሰዓበኒ ኣብ መንግስተ ሰማያት ድማ ዓስብኻ ዓብ ክኸውን ኢልዎ ማለት እዩ እዚ ሰብ እዚ ግን ብኽፍኣት መፅኡ ስለ ዝነበረና ፍቅሪ ገንዘብ ከዓ ስለ ዝነበረ እንታይ ኢሉ ማለት እዩ ሓዚኑን ድሕሪ ተመልሰብለና ማለት እዩ ሽዑ ጎይታ እንታይ ኢሉ ሃብታም ናብ መንግስቲ ኣምላኽ ከኣቱስ ክንደይ ጭንቂ እዩ ሃብታም ሰብ ናብ መንግስቲ ኣምላኽ ካብ ዝኣቱስ ገመል ብዓይኒ መርፍእ ክሓልፍ ይቐልል በለ ይብል ማለት እዩ እንታይ ማለት እዩ ሃብታም ሰብ ኣይጸደቕኒ ማለት ድዩ ኣይኮነን ምክንያቱ ኣብ ኦሪት ወይ ከዓ ኣብ ብሉይ ኪዳን ብዙሓት ቅዱሳን ተሪእናዮም ሃብታማት እዮም ኣብርሃም ኢዮብ ድሕር ዳሪናዮም ኮይና ብጣዕሚ ሃብታማት ብሃብቲ ብጣዕሚ ሃብታማት ዝነበሩ እዮም ነገር ግን ሃብቶም ካብ መንግስቲ ኣምላኽ ክወፁ ግን ኣይከልከሎምን ወይ ከዓኒ ናይ ዘለኣለም ህይወት ንኽረኽቡ ግን ሃብቶም ኣይከልከሎምን ግን እንታይ ዕላምኡ ጎይታ ዝምህር ዘሎ በዚ ሃብታም በቲ ተዋሂቦ ዘሎ ሃብቲ ተጠቂሙ ክጸድቕ ይግባእ ማለት እዩ ምክንያቱ ኣብ ዝሓለፈ ግዜ ቅዱስ ዮሃንስ ኣፈወርቂ ጠቂስና ሃብታማት ናይ እግዚኣብሔር ኣምላኽ ተሓስቲ ገንዘብ ኢልና ማለት እዩ እግዚኣብሔር ኣምላኽ ገንዘብ ዝሃቦም ወይ ከዓ ገንዘብ ዘለቅሖም ንሃብታማት እዩ ስለዚ ሃብታማት ንድኻታት ብምሕጋዝ ወይ ከዓ እንተሸገሩ ብምርዳእ ወይ ከዓ ነቶም ጽጉማት ብምሕጋዝ ገንዘቦም ክጸድቁሉ ይኽእሉ እዮም ማለት እዩ ቤተክርስትያን ክሰርሑሉ ይኽእሉ እዮም ሽጉራት ከብልዑሉ ይኽእሉ እዮም ተሸገሩን ክሕግዙሉ ስለ ዝኽእሉ ብሃብቶም ንክጸድቁ መንገዲ ከፊቱሎም ማለት ስለዚ እንድሕር ዳኣ ፈሊጥናዮ እንድሕር ዳኣ ተረዲእናሉ ብገንዘብና ክንጸድቕ ከም ንኽእል መጽሓፍ ቅዱስ ይነግረና ማለት ስለዚ
نقز اب زي رخبو ويكاني بالع اب زي رخبو سرقت خويتهم اب زي رخبو اب سميات حبتكم اقمطوا قبل ماتي مثاليم طايسنا يرنا ذكر تخونكم بقدامي مصحفه مثالي انتي زبل جرها خير كان من بحر دربي امو دحر توسنه غيزي خطرخبو يا زبل حساب مش طايسنا يرنا حق ابز حلفه انتي مالتي مچم جرها ناب بحر دربي خيو ايركبني እንኳን ተወሰነ ጊዜ ነው ሾንሾ ተመልስካ ማይትረኸወን ይኻ ግን ናብ ባሕር ደርቢ ማለት እንታይ ማለት ይበቃ ንደኻታት ንሽጎራት ሃቦም ገንዘብ ካን እንጀራ ካንሞ እሶም ካ እንታይ በትሶም ዝረኸብዎ ጸጋ ወይ ካ በትሶም ዘመስጎነ ከምስጋና ወይ ካ በትሶም በትንዓም ዝሃብካዮም ህይወት ኣብ መንግስተ ሰማያት ዓስበኻ ዓብ ከም ዝኸውን ይገልጸልና ማለት ስለዚህ ብልዒ ኣብ ዘይረኽቦ ነቐዝ ኣብ ዘይባላሽዎ ሰረቐት ኮይቶም ኣብ ዘይረኽቦ ኣብ ሰማያት ሃብትና ክንእክብ ከም ዝግባአና ምስ ምጽዋት ተኣሳሲሩ ይነግረና ማለት እዩ ካብ ቆጽሉ ሾ ናይ ስጋኻ መብራህቲ ዓይንያ ዓይንኻ ጥዒት እንተኮይኑ ብዘሎ ስጋኻ ብሩህ ይኸውን ዓይንኻ ሕምም እንተኮይና ግን ብዘሎ ስጋኻ ጸልማት ይኸውን እምበኣርሲ ተኣባኻ ዘሎ ብርሃን ካብ ጸልመተስ ጸልማቱስ ክንደይ ከዓቢ ይብለና ማለት ስለዚህ ናይ ሰውነትና ብርሃን ዓይንና እዩ ማለት እዩ ዕውር ንዕውር እንተመርሖስ ክልቲኦም ተተሓይዞም ናብ ጸልፊ ወይ ካ ናብ ገደል እዮም ዝወድቁ ከም ዝበለ ጎይታ ናይ ሰውነትና መብራህቲ ዓይንና እዩ ማለት እዩ እዚ ዓይንና እንድሕር ጸልሚት ወይ ካ ዓይንና እንድሕር ተባላሹ بزول أكلاتنا بزول سونتنا خان تيخون سلماتي خون ماتي نحد عيننا بره كوين خاني بزول أكلاتنا خان تيخون برهاني خون جن عين خبل كله سلز السجاوة عيني أيكون ماتي مسحب بترجع قامي جزي كزارب كله زحلة في إدكا قريز كادر بيها كي مسكلت أدا إدكا نحراسي تاتكاس كابها قريز كادر بيها مسكلت أدا وكخابنا جهنم ساتاتو حدي إدكا تقريز كنا من جس أملاك تاتو يحشكا زبل حسب قلب أيوسدني لانيرنا ماتي سلزي أبزخ عينها قبل كله سلازي سجاو عيني كونه ماتي سلاز سجاو عين ده كونه سلات منفساو عيني مخنياتو نت منفساو نجار كتردو تخل بمنفساو نجار مر بسجاو نجار سلازي كونه مالتي سلازي عين ناي سوندتنا برهاني قبل كله عين تبعيل زلو ياو أيمروني ماتي سلاز سب أيمر ويكالو بونو ندحر بروه كوينو بزل سونتهم بروه يخون مخنياتو بمنتايك صدق كم زلو انتايك جبر كم زلو نحن دحناتو انتاي كم زمال ويكا بغامي كم زدحن فلت إيمان سلازي ካብ ሰብዝን ላዕለኻ ብርሃን ዘለዎ ሰብ የለን ማለት እዩ ስለዚህ ዓይን ተባሂ ዘሎ ኣይምሮይ ወይ ከዓ ዓይን ተባሂ ዘሎ መንፈሳዊ ህይወትና እዩ ማለት እዩ ስለዚህ ሓደ ሰብ ኣይምሮ እንድሕር ተደፊኑ ወይ ከዓ ልቦኑ እንድሕር ዓዊሩ ካልእ ኣካላቱ ትርጉም የብሉን ምክንያቱ ንኹሉ ክፍለ ኣካላቱ ዝእዝ ኣይምሮ እዩ ስለዝኾነ ማለት እዩ እዚ ኣይምሮ እንድሕር ብሩህ ኮይኑ ሰብ እዚ ናብ እግዚአብሔር ንምቕራብ ነቲ ናይ እግዚአብሔር ፍቃድ ንምፍጻም ያው ኩሉ ነገር ብሩህ ዝኸውንና ዓይንና ብሩህ ክኸውን ይግባእ ወይ ከዓ ኣይምሮና ብሩህ ኮይኑ ናብ ክርስቶስ ቀሪብና ምስ ክርስቶስ ተጸጊዕና ካብ ክርስቶስ ዝርከብ ናይ ዘለኣለማዊ ህይወት ክንረክብ ይግባአና እዩ ዝብል ሓሳብ ኣለኒ ማለት እዩ ጸኒኩም ስለሰማዕኩም እግዚአብሔር ካብ ትገብርዎ ጾም ጸሎትን ጸኒዱ ይስማዕኩም ቀጽሉ ዲያቆን ከም መጀመሪ ኢለ ቃልዮት ይስማዓልና ኣምሪ እግዚአብሔር ይባርኩም ያ ጽቡቕ ሓሻሓፈሻው ጽቡቕ ከላል ጻይኽ ግለጽ ጸኒሕ እግዚአብሔር ኣብ ልቡናና ያስፍረልና بلعن ممراتن أبزي بلاشو سرقتي كوعيتهم أبزي قبرو نعهدكم مدر هفتي أيتأكبو هبتغا أبزي اللول بخا أبو ألو مو بلعن ممراتن أبزي بلاشو سرقت كوعيتهم أب زي سرقو أب سماي هفتي أكبو زول قال حفشو ممرنا زبو غير خرد عنا زن حديا كوني أبزن ردو حدا حساب نتايو حسر بزبالة بزا حساب موسدو مخبات سماوي هابتي علامة زغبري سماوي هابت من نعنت سماوي هابت كان قعبتين عنده كنقبر كم زلنا كان ما قبل كم زلنا عنا بابرانا انتي كون الله مالت يجي استقدس عنا بابرا استفلي عنا بابرا كلورنا كم زلوي سماوي هابتي علامة زغبري أنبابرا نعمت أب حواريو قدوس باولوس نتيميتيوس ودواي كان نتيميتيوس كتصحفو له كله أقدماي نتيميتيوس معرف شدشه كفوض عسرته انترينايو حدا خفال كونه شي كان ببي مناتو تسنا حساب انتاي مخانو متان خلاتنا እንዳትረዳና ከይድ ቀዳማይ ጢሞቴዎስ ምዕራፍ 6 እዝ ዘለኹ ካብ 10 ጀሚሩ እንታይ እዝ ዘሎት ኣብ ዘሎ ሓሳብ ካብ 10 ክሳብ 17 እዩ ግን ኩላትኩም አንብቦ ኢኹም ኣብቲ እንታይ ዝበሃል ምስተረኸበ ማለት እዩ ግዜ ምስተረኸበ እቲ ፍቅሪ ገንዘብ ሲስር ኩሉ ክፋኣት እዩ እሞ
قاليهم نعو ناتماطاطرو كاب امنت زنبلو نابرسهم بزح سقاي يمصو حجي حدا كابتنا حدا ناتي كريستنا اكريستنا نخاين كاين نبر زغبرنا ወይ ካ መንፈሳዊ ናብራና ብጽቡቕ ነገር ካይነ ማዕብሎ ዝገብረና ሓደ ነገር እንታይ ይመስለኩም ስስዕ ስለዚ ኣብዚ ቃል ኣምላኽ እንታይ እዩ ዘሎ ሕጂ ኣብ ሰማያት ኣክቡ ኣብ ሰማይ ሰረቕታ ኣይረኽብዎን እዮም ኣብኡ ምክንያቱ ገንዘብ ካብ ዘሎ ሳቡ ኣእምሮኻ ኣብኡ ሓሳብካ ኣብኡ ኩሉ ነገርካ እዩ ዘሎ ስለዚ በዚ መንፅር ናቤት ከይትኽእል ኢኻ ማለት እዩ ልክዕ ኣብዛና ቅዱስ ጳውሎስ ንጢሞቴዎስ ፅሒፍዋ ዘሎ መልእኽቲ ልክዕ ናብኡ ኢኻ ትኸይድ እምነትካ ከተዘንብል ካይትረፍ ኢኻ ትኽእል ማለት እዩ ስለዚ حصر بزلنا إذا فقد 19 خصاب 21 انت صحيفة زلا قال حسب انت يزلي عمنتا تتقاليلو زليلنا يزلنا إذا قال زي مخبات سميا وهافت علامة زغبره أنبابرا كنلامد انت يلنا من لمات كنلامد انت علامة زغبره سميا وهافت خعبت كل جزء سب سميا وهافت خعبت اندحري حاسبها اللي خوينو سميا وهافت كب اندحري حاسب كوينو انت تغبرالو مالتي كمتك على أملاح زولنا كمتي متحف قدس لبمنا نسونا بتونات ومتأتمنات قنا يتقبلوا ونتبهاله ويتنان أملاحنا المرحنا إيسوس كروسوس زنبور ونابرا قدسان زنبور ونابرا كنبر تومنا أملاح زسمر ونابرا حجي كنت عم تودي أكون حويز بلو أي تهبتم أي تسرح مالتها يكون بانس أروك وادا كتسرح زي سرح عيبلا عيزبلنا متحف قدس قل يتجنزبنا أبين نعلي مالتي أبين انتاين تقامل لي مالتي سلازي هابتام كينكا منفساوي بقى عم مدري حتى كنت تخلي على سمايت كان تعين هابتي كتقعبت كان زلكا نمر خريد داغبر كامن بار مالتي دارغا فرناس بغيرون قلصنا صني حمي حفشاو تا فقد 20 حد ينابصحنا زلنا مثلا دياقون حوي كفقد 20 كنت قصلوا دياقون دهان قصل دهان شير ندابلنا دحر خاف زاري قصل دياقون حوي كل حدا يصبغ دم نهار سلازلنا سنايش ምናልባት ሓሳብ ንኽረለኩም ኮይኑ ሕዋት ክትጉ ትኽእሉ ኢኹም ላዓል ዘለኹም ደይብኩም ስለ ዘለኹም ማለት እዩ ናይ መንፈስ ቅዱስ ጉባኤ ስለ ዝኾነ ምናልባት ክሳይ ከይከውን ኣብዚ ሓሳብ ኣለና ኢልኩም ክትጉ ትኽእሉ ኢኹም እሺ ቃና ሰኣሊ ለና ሓውና ሳሌም ያው ዘለኹም ኩላትኩም ማለት እዩ ወላ ኣባ ሓውና እና ኣብዚ ሓሳብ ኣላት ቀጥሉ እሺ ቀጥሉ እሺ أنا قال هو تسمعنا ترى سلت زمرنا زلهم صدقهم يزحوا هذا قصل سمع لهم مار له أنا እሺ ሕዋት እሺ ሰናይ እግዚአብሔር ኣምላኽ ምስተዋዓልን ጥበብን ይዓድለና እሺ ካብ ቁፅሪ 22 ከም ብበልኩም ናይ ስጋ መብራህቲ ዓይንያ ዓይንኻ ጥዒት እንተኮይና ብዘሎ ስጋኻ ብሩህ ይኸውን ዓይንኻ ሕመምቲ እንተኮይኑ ከዓ ብዘሎ ስጋኻ ጸልማት ይኸውን እምበኣርሲ ታባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓብይ ይኸውን ኢሉ ሸው 24 ክቕፅል ንኽልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ጸሊዩ ነቲ ሓደ ኻ ይፈቱ ወይ ከዓ ነቲ ሓደ ተዓዚዙ ነቲ ሓደ ኻ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን ይብለና ማለት እዩ እንታይ ማለት እዩ ንኽልተ ጎይቶት ክትግዝኡ ኣይትኽእሉን ኢኹም ጎይታ ተባሂሎም ዘለዉ ብዝኽልተ ሓደ እግዚኣብሔር ተኻላይ ከዓ ገንዘብ እዩ ማለት ስለዚ ብዛዕባ ገንዘብ ካብ ላዕሊ ጀሚሩ እንዳተዛረበ ዝመጽእ ዘሎ ማለት ኣብ ልዕሊ ገንዘብና ክንፈልጠሉ ወይ ካብ ልዕሊ ገንዘብና ክንጎርሕ ከም ዝግባአና بسنك هابتنا ناب فرد خين خير ويكان ناب مقطعتنا ناب جهنم ساتن كين ورد قبل على جنزب نخن فلت كم زجبانا بسنك هابتنا حاتيات كن جزاء جبانا بسنك جنزب حاتيات زمت بوزح سبالو سبب زموت زود أب صخرنا أب تفاعل عينة حاتيات زود بسنك جنزبي ما عادي جنزب بزجبا سلزي تكملوا ويكابي كم زوعلو سلزي فلت سلزي هبل عن تايلو سرقت بزي رخبو ويكابال عب زي رخبو نقزاب زي رخبو حابتكم ما بسمايات أكبو إلنا يرو ماتي كابز غازي الخاشو عن تايلنا نقلت قويتت كتكزو أي تخلني خم يلو ماتينا وين نتحادثتهم نتحادث تصاليهم نتحادث جزيهم كان نتحادث مجزاء ويكا مزاز كتاب يخم بلنا ما إذا قويتها تبهي لزولتنا يمجمع رجزايبك خم كله كالاي جنزبي ما لذي جنزب لك عم سجزايبي هير كوين تاي كوين قويتها تبهي لتجلس مالتي مخنياتو نايدك سبات لبس لزحز نايدك سبات أتحساسبا نايدك سبات أيمرو سلزجز جنزب أملاح تبهي لتجلس له بتلي أبولي كيدان بجكاي كلا أملاح هيتم لخص بنير حكي أوتاتي من له سلزنبور جزابير أملاح تايلو إسرائيليان كافتن 10 تزات نايم جمريا زات ما راح يسرا كم مدر جبس زوج أخوة أنا جزابير أملاح كأي سلزي بجكاي كالوت أملاح تايتم لخ أي تسجد لهم أي تجزأ أيوم قبل مالتي سلزي جزابير أملاح نبينيو جزابير نبيني يخمل لخص له
እግዚአብሔር ንበይኒ ክኸብር ዘሎ ካብ እግዚአብሔር ወፃኢ ካልእ ኣምላኽ ካብ ጎይታ ወፃኢኻ ካልእ እግዚአብሔር የለን ማለት እዩ። ስለዚ ብጀካይ ካልኦት ኣማልኽቲ የለን ወይ ከዓ ብጀካይ ካልእ ኣምላኽ የለን ዝበለ እግዚአብሔር ኣብ ሓድሽ ኪዳን ከዓ ጣዖት ወይ ከዓኒ ኣምላኽ ኮይኑ ዝመፅኻ ገንዘብ እዩ። ኣብ ብሉይ ኪዳን ከም ትፈልጥዎ ማለት እዩ ኩላቶም ኣብ ብሉይ ኪዳን ጣዖት ዘምልኹ ዝነበሩ ብኢዶም ዝቐረፅዎ ማለት እዩ። ብኢዶም ዝቐረፅዎ ዕንጨይቲ ወይ ከዓ ብኢዶም ዝቐረፅዎ ኣእማን እንዳገበሩ እዚኦም እዮም ኣማልኽትና እንዳበሉ ይሰግድሎም ነይሮም ይግዝእዎም ነይሮም ማለት እዩ። እዚ እግዚአብሔር ብተደጋጋሚ ግዜ ጣዖታት ከርሕቑ በተለይ ጣዖት ካብ ዘለዎ ንእስራኤላውያን ካብ ጣዖት ክርሕቑ ጣዖታት ካብ ማእኸሎም ከውፅኡ ይነግሮም ነይሩ ብተደጋጋሚ ግዜ። ጣዖት ብምምላኾም ከዓ ንእግዚአብሔር ኣምላኽ ብዙሕ ግዜ ኣቐይሞሞ ማለት እዩ። ወይ ከዓ ብዙሕ ግዜ እግዚአብሔር ሕዚኖሞ ነይሮም እስራኤላውያን። ስለዚ እዚ ነገር እዚ ምስ ሓለፈ ብሓድሽ ኪዳንካ ያው ኣምላኽ ኮይኑ ዝመፀ ልክዕ ጣዖት ኮይኑ ዝመፀ ብሓድሽ ኪዳንካ ገንዘብ እዩ ማለት እዩ። ልክዕ ገንዘብ ከምቶም ኣብ ብሉይ ኪዳን ዝነበሩ ጣዖታት ዝምለኸሉ ግዜ እዩ ማለት እዩ። ሰብ ጊዜኡ ዕድሚኡ ኩሉ ነገሩ ዝህቦ ንገንዘብ እዩ ማለት እዩ። ንሓማቕ ማለት ኣይኮነን ግን ኩሉ ነገርና ንህቦ ንገንዘብ እዩ ኣብ ሰዓት እዚ። ስለዚ እግዚአብሔር እንታይ ይብል ኣሎ ማለት እዩ ንኽልቴና ክትግዝኡ ትኽእሉን ኢኹም። ልክዕ ገንዘብ ሰሪሕኩም ክተምፅዎ ገንዘብ ክትሕዙ ትኽእሉ ኢኹም ግን ንገንዘብ ኢሉ ክነብር የብሉ ሓደ ሰብ ልክዕ ከምቲ ንክነብር እየ ዝበልዕ እምበር ንኽበልዕ ኢሉ ኣይነብርን እየ ዝበሃል ኣባህላ ምሻሎ ክንነብር ከለና ገንዘብ ስለዘልዩና ያው ገንዘብ ክንሕዝ ገንዘብ ክንሰርሕ ገንዘብ ክንእክብ ይግባአናይ ግን ንስለ ገንዘብ ኢልና ግን ክንነብር የብልናን። ሓደ ሰብ ንስለ ገንዘብ ኢሉ እንድሕር ዳኣ ነብር ኣሎ ኮይኑ እግዚአብሔሩ ክርስዕ እዩ ብፃዩ ክርስዕ እዩ ኩሉ ነገሩ ሃይማኖቱ ክርስዕ እዩ እምነቱ ክገድፍ እዩ ማለት እዩ። ምክንያቱ ብዙሓት ብሰንኪ ገንዘብ እንታይ ኮይኖም እዮም ተታሊሎም ስለ ዝወደቑ ማለት እዩ። ስለዚ መፅሓፍ ቅዱስ ንክልተ ጎይቶት ብሓደ ግዜ ክንግዛእ ኣይንኽእልና ወይ እግዚአብሔር ክንመርፅ ኣለና ወይ ከዓ ገንዘብ። ግን ደጋጊምና ከም ዝበልና ጥንቃቄ ወይ ከዓ ብጣዕሚ ምጥንቃቄ የድልየና እዩ። ገንዘብ ኣምላኽ ወይ ከዓ ገንዘብ ጣዖት እዩ ክንብል ከልና ወይ ገንዘብ ናብ ሓጢኣት ይወስደካ ክንብል ከልና ሕማቕ ማለት ኣይኮነን። ካብ ገንዘብ ወፃእኻ ምንም ነገር ክንሰርሕ ኣይንኽእልና። ድኻታት ክንሕግዝ ቤተክርስትያን ክንሃንፅ ተሸገሩ ክንረድእ ገንዘብ ከድልየና እዩ። ስለዚ ገንዘብ ኣይተምልኽዎ ወይ ከዓኒ ልዕሊ መጠን ዝኾነ ፍቕሪ ገንዘብ ኣይሃልኹም ዳ እዩ ዝብለና መፅሓፍ ቅዱስ እምበር ገንዘብ ኣይትሓዙ ገንዘብ ኣይትስርሑ ኣይብለናን እዩ። ምክንያቱ ልክዕ ዲያቆን ገሊፅልና ከም ዝፀንሐ ክሰርሕ ዘይፈቱ ኣይብላዕ ስለ ዝብል መፅሓፍ ማለት እዩ። ክሰርሕ ዘይፈቱ ኣይብላዕ ስለ ዝብል እዚ ቤተክርስትያን ክንሰርሕ ቤተክርስትያን ክንደክም እያ ትእዘና ብፃዕርና ወይ ከዓኒ ብድኻምና ክንነብር እያ ቤተክርስትያን ትእዘና። ግን ንገንዘብ ኣይትገዝእዎ ማለት በቃ ኩሉ ነገሩስ ንዑ ይተሃብዎ ኩለንተናኹም ማለት እዩ። ኩለንተናና ንመና ክንብ ዝግባእና ንእግዚአብሔር መፅሓፉን ከምኡ እዩ ዘለና ሓቂ ንእግዚአብሔር ኣምላኽካ ብፍፁም ልብኻ ብፍፁም ሓይልኻ ብፍፁም ሓሳብካ ተገዛእ እዩ ብል ማለት እዩ። ንብፃይካ ከም ነብስኻ ፍቅሮ ብለና ማለት ትእዛዛት እዚአን እየን። ንእግዚአብሔር ኣምላኽ ብሙሉእ ሓይልኻ ብሙሉእ ፍቅርኻ ብሙሉእ ልብኻ ከተፍቅሮ ንብፃይካ ከም ነብስኻ ጌርካ ከተፍቅሮ ኣምላኻዊ ትእዛዝ ኣምላኻዊ ሕግዝ እዩ። ኣብ ልዕሊ ገንዘብ ክህልወና ዝግባእ ኣጠማምታ ግን እንታይ ክኸውን ያው ገንዘብ ከም ዘድልየና ፈሊጥና ክንሰርሕ ይግባአና ገንዘብ ክንሕዝ ይግባአና እዩ። ነገር ግን ንስለ ገንዘብ ኢልና ክንነብር የብልናን። ሰብ ንስለ ገንዘብ ኢሉ እንድሕር ዳኣ ነብር ኣሎ ኮይኑ ሓዊ ክቐትል ይኽእል እዩ ኣምላኹን ክብድል ይኽእል እዩ ዓመፅ ክሰርሕ ይኽእል እዩ ማለት እዩ። ብሚዛን ክሰርቕ ይኽእል እዩ ብሓሶት ክሰርቕ ይኽእል እዩ ብምትላል ሰብ ብምቕታል ዕላምኡ ገንዘብ ምእካብ ጥራሕ ክገብር እዩ ማለት እዩ። እና ብቕንዕና ዘይመፅእ ገንዘብካ ኣብ መጨረሻው ፅቡቅ ኣይኮነን። መፅሓፉን እንታይ እዩ ዝብለና ሰብ ብኩሉ ዓለም ረቢሑ ሲ ነብሱ እንተኣትፈስ እንታይ ይጠቕሞ ሰብ ከበጃ ነብሱ እንታይ ዘይመሃበ ብለና ማለት እዩ። ብዙሕ ግዜ ባህሊ ሓቂ ገንዘብ ዓራት ክገዝእ ይኽእል እዩ ግን ገንዘብ ድቃስ ከምፃእ ይክእልኒ ወይ ገንዘብ ድቃስ ክገዝኣልና ይክእልኒ። ገንዘብ ገዛ ክገዝእ ይኽእል እዩ ገንዘብ ግን ዕረፍቲ ከምፃእ ኣይክእልኒ እዩ። ገንዘብ መድሃኒት ክገዝእ ይኽእል እዩ ገንዘብ ግን ጥዕና ከምፃእ ኣይክእልኒ። ስለዚ ካብ ነብስና ዝዓቢ ነገር የለን መጀመርያ ማለት እዩ። ካብ ነብስና ዝዓቢ ነገር የለን። ብድሕሪኡ ከዓ ክንነብር ከለና ከዓ ንግድና ይኮና ንነብር ኣብ ከባቢና ሰባት ኣሉ ሓቂ ክርስትና ማለት ኮሚኒየን ሕብረት እዩ ማለት እዩ። ብሕብረት ክሳዕ ንነብር ዝኾንና ከዓኒ ኣብ ከባቢና ዘለው ሰባት ናትና ሓላፍነት ክኸውን እዩ ማለት እዩ። ምክንያቱ ተሸገሩ ተለዉ ክንሕግዝ ዝደኸሙ ተለዉ ክንድግፍ ይግባአና ቤተ እግዚኣብሔርን ክንመላለስ ይግባአና። እግዚኣብሔር ኣምላኽ ክእዞም ከሎ ንእስራኤላውያን እንታይ ኢለዎም ኣብ ሰሙን 7 መዓልቲ ሎ ሓቂ 6 መዓልቲ ንዓኻትኩም እታ 7ይቲ መዓልቲ ግን ንእግዚአብሔር ሃብዋ ኢልና። ብመዓልቲ ሰንበት ንእግዚአብሔር ኩሉ ግዜ ክንሓስቦ ይግባአና። ብመዓልቲ ሰንበት ቤተክርስትያን ከይድና ክነቐድስ ስጋወ ደሙ ክንቅበል ወንጌል ክንሰምዕ ትምህርቲ ወንጌል ክንመሃር ይግባአና። ክርስቲያን በቃ ዕለታዊ ሂወቱ ዝኸውን ይግባእ። ያው 6 መዓልቲ ሰሪሑ 7 መዓልቲ ግን ኣብ ቤተ እግዚኣብሔር ክኸውን ኣለዎ ናይ ኩላትና ውዕልና ማለት እዩ። ቀሰንበት ንመንፈሳዊ ነገር ዕላማ ክነውዕሎ ይግባአና። እዚ ሰብ እዚ ግን 6 መዓልቲ ናይ ስራሕ ግዜ ተዋሂቦ ከሎ ሰንበትም ጨሚሩ ዝሰርሕ እንተኮይኑ ግን እንታይ ይገብር ኣሎ ነቲ እግዚኣብሔር ዝሃቦ ነገር
ይብድላል ወይ ይዕምፅ ኣሎ ማለት እዩ ምናልባት ያው ክትርድኡ ንኻ ዝደሊ በዛሕና ኣብ ስደት ስለ ዘለና ንዕርፈሉ ሳምንታት ክፈላለ ኽእል እዩ ምናልባት ሰንበት ሰሪሕና ሰው ንክንዕርፍ ንኽእል ኢና ኣብኡ ምናልባት ከም ሕቶ ድሓር ክንዛረብ ንኽእል ኢና ዞሮ ዞሮ ግን ካብቲ ኣብ ሰሙን ዘሎ ግዜያት ንእግዚኣብሔር ንህቦ ግዜ ክህልዎ ኣለዎ ማለት እዩ 7 መዓልቲ ክንሰርሕ ኣይተኣዘዝና 6 መዓልቲ ክንሰርሕ ኢና ተኣዚዝና እታ ሓንቲ መዓልቲ ያው ዝበዛሕና ሰንበት ንዕርፍ ኢሉ ስለ ዝሕሰብ እታ ሰንበት ግዜ ንእግዚኣብሔር ክንህብ ግባአና ምናልባት ሰንበት ግዴታ ክንሰርሕ እንድሕር ዳኣ ንግደድ ኮይንና ከዓኒ ካብቲ ካልእ መዓልቲ ዘሎ ግዜ ንቃል እግዚኣብሔርን ንቤተ ክርስቲያንን ግዜ ክንህብ ግባአና ማለት እዩ ምናልባት ያው ኣብ ስደት ስለ ዘለና ብዙሓት ሂወትና ካልእ ወይ ከዓኒ ሰንበትም ጭምር ክንሰርሕ ንግደድ ንኸውንና ግን ኣነ ዝብል ዘለኹ ብዛዕባ ብፍቓድና ንገብሮ ነገር ተኾይኑ ዳኣ እምበር ብግዴታ ዝኸውን ተኾይኑ ብዙሕ ግዜ ያው ክንግደል ስለንኽእል ያው ኣብሱ ኣብ ግምት ኣይኣቱኒ ግን ዞሮ ዞሮ ንእግዚኣብሔር ዝኸውን ግዜ ክህልወና ኣለዎ ካብ መዓልቲ ካብ 24 ሰዓት ሓንቲ ሰዓት ትኸውን እግዚኣብሔር ክህልወና ግዜ ይግባእ ካብ 7 መዓልቲ ሓንቲ መዓልቲ ንእግዚኣብሔር ትኸውን ግዜ ክህልወና ይግባእ ቤተክርስትያን ኬድና ቅዳሴ ክነቐድስ ጋወደሙ ክንቅበል ትምህርተ ወንጌል ክንሰምዕ ንስሓ ክንኣቱ እግዚአብሔር ዝደልዮ እዚ ማለት እዩ እና ሓደ ሰብ ግን በቃ ኩሉ ግዜ ንገንዘብ ጥራሕ ዝሓስብ ኩሉ ግዜ ንስጋዊ ነገር ጥራሕ ዝሓስብ እንድሕር ኮይኑ እዚ ሰብ እዚ ካብ እግዚአብሔር ንላዕሊ ንመን ኣቐዲሙሎ ማለት እዩ ንገንዘብ ኣቐዲሙሎ ማለት እዩ ስለዚ ልቡ ናይ እግዚአብሔር ፍቅሪ ዘይኮን ናይ ገንዘብ ፍቅሪ እዩ ዘለዎና ካብ ከምዚ ዓይነት ሓሳባት ክንርሕቕ ይግባአና እችም ኩላትኩም ትፈልጡ ኢኹም ንትፈትዎ ሰብ ያው ኩሉ ግዜ እንታይ ኢኻ ትገብር ንትፈትዎ ሰብ ተኾይኑ ኩሉ ግዜ ምስኡ ክትህሉ ኢኻ ትደሊ ኩሉ ግዜ ትህቦ ማለት እዩ ለምሳሌ ኣብ መንጎ ኣንጻር ፀወታ ዘሎ ፍቅሪ እቲ ወዲ ነታ ጓል ተፈቲዋ ወይ ከዓ ጓል ነቲ ወዲ ተፈቲያቱ ኩሉ ግዜ ምስኡ ክትህሉ እያ ትደሊ ማለት እዩ ካብኡ ክትፍላይ ኣይደልን ወይ ከዓ እሱን ካብኣ ክፍላይ ኣይደልን እዩ ተፈላለዮም ከይተረፈ ብሓሳብ ብሓደ ኣለዉ ብቴሌፎን ኩሉ ግዜ ተዳዋዊሎም እንታይ ይገብሩ ማለት እዩ ብዛዕባ ሂወቶም ይዘራረቡ ማለት እዩ ወይ ከዓ ይዕልሉ ይስሕቁ ይፃወቱ ማለት እዩ እዚ ልክዕ ከምቲ ኣብ መንጎ ኣንጻር ፀወታ ዘሎ ፍቅሪ ከምኡ ከዓ ንእግዚኣብሔር ክነፍቅሮ ይግባአና እግዚአብሔር እኮ ልክዕ ከምኡ እዩ ኣብነት ክኾነና እኳ እዩ ኣብ መንጎና ዘሎ ፍቅሪ ርኢና ምስ እግዚአብሔርን ከምኡ ዓይነት ርክብ ክህልወና ይግባአና ንእግዚኣብሔር ክናፍቆ ንእግዚኣብሔር ክንደልዮ ይግባአና ማለት እዩ ንእግዚኣብሔር በቲ ዝርከበሉ መዓልቲ ድለይዎ ቀረባ ከሎካ ፀውዕዎ ይብለና ሓቂ መፅሓፍ እግዚአብሔር በቲ ዝርከበሉ ግዜ ክንደልዮ ይግባአና ኣብ ጥቃና ከሎ እግዚአብሔር ክንፅውዖ ይግባአናና ኩሉ ግዜ ሂወትና ምስ እግዚአብሔር ክኸውን ይግባእ ስለዚ ምናልባት ሓውና ዲያቆን ይወስኸልና ሓሳብ ማለት እዩ ንክልተ ጎይቶት ግን ክትግዝኡ ኣይትኽእሉን ይኽእል መፅሓፍ ማለት እዩ ብሓደ ዓይነት ፍቅሪ ንክልተ ጎይታ ክትግዛእ ኣይትኽእልን ኢኻ ንእግዚአብሔር ንገንዘብን ክንግዛእ ኣይንኽእልና ስለዚ ንመን ክንግዛእ ከም ዝግባአና ክነስተውዕሉ ወይ ከዓ ክንውስን ይግባአና ኢያሱ ሓቂ ንእስራኤላውያን እንታይ ኢልዎም ንመን ከም ተገልግሉ ስሎም ምረፁ ኢልዎም ኣነን ቤተይን ግን ንእግዚአብሔር ኢና ነገልግል ኢሉ ማለት እዩ ስለዚ ክርስትና ውሳኔ እዩ ናይ ውሳኔ ሂወት እዩ ኤልያስ ንባዕሉ ኢሎም ሓቀይ እስከ ማእዝየኑ ተሃነክሱ በክልኤሆን ጀጋያቲክሙ ህዝበይ ክሳዕ መዓሲኹም ብክልተ እግርኹም ትሕንክሱ ብል ማለት እዩ ለእመ እግዚአብሔር ኣምላክ ክያሁ ኣምልክ ወክያሁ ስገዱ እግዚአብሔር ኣምላክ እንድሕር ዳኣ ኮይኑ ንዕኡ ኣምልኹ ንዕኡ ከዓ ስገዱ ወለእመ ቤል ኣምላክ ክያሁ ስገዱ ወይ ክያሁ ኣምልኩ ቤል እንድሕር ዳኣ ኮይኑ ኣምላክካ ንዕኡ ስገዱ ንዕኡ ኣምልኹ ስለዚ ንመንና ንመርፅ ንሕና ኸ ኢያሱ ሓቂ እግዚአብሔር መሪፁ ኤልያስም እግዚአብሔር መሪፁ ንመን ኢኹም ትመርፁ ተባሂልና ማለት እዩ ኢሉ ኣምሪፅዎም ማለት እዩ ሕጂ እውን ንመንና ቀዳምነት ክንህብ ዝግባአና ንእግዚአብሔር ዲ ወይስ ንገንዘብ ይክኸውን ዝግባእ ኢልና ክንውስን ይግባአና ማለት እዩ ስለዚ መዓደናን ዝመሃርናን እግዚአብሔር ኣምላኽና ክብሪ ምስጋና ንዕኡ ይኹኖ ቀጽሉ ዲያቆን ዲያቆን ስማዕ ፀኒሐ ቃል ህይወት እስማዕልና ዲያቆን ስማዕ ፀኒሐ ኣይተዓመን ኣሎ መስለኒ ዲያቆን ሳሚ ኣለኻ ዲያ ዲያቆን ሳሚ እሺ ኣይተዓመቶም ዘላ መስለኒ ዲያቆን ሜሮ እንዳሓናፍታ ቀፅሉ ይቐፅል ካብቲ ዘቋረፅና ምናልባት ሓደ ሰብ ከይከውን እንዳከይባላሹ ኢልና ኢና ከዓ ዕርዩ ኢልና ኢና ዲያቆን ፅቡቅ ስብከት ኣሎ ድሓን ቀፅሉ ፀኒሕ ቁፅሪ 24 እየ ክንብልኩም ፀኒሐ ማለት እዩ ንክልተ ጎይታ ክገዝእ قصلوا سامحوا نيتورك يا مستر قصلوا بحق دس بالله
ኣቀላልፃ እዩ ምናልባት ካልእ ኣሕዋት ትውስኽዎ ሓሳብ ትቋራረፅ ኣላ መስለኒ ኮኔክሽን ፅቡቅ ኣይንሰምዐካ ዘለና ኩላ ቅድሞ ግን ዲያቆን ሳምንት ሰምዐና ተለኻ ወይ ፅቡቅ ትሰምዑ ኣለኹም ዲያቆን ሜሮን እወ ዲያቆን ትሰምዑ ኣለኹም ይቋረፅ ኣሉ ኔትወርክ ሕማቕ ኣሉ ናይ ዲያቆን ፅቡቅ ኣሎ ሓራይ ሳምሓዊ ኔትወርክ ሕማቕ ኣላ ናትካኻ ትሰምዓና ኣለኻ ወይ ተመሊስካ ኣቶኸም ብሓድሽ ሎንጊ ይበፅሓሉ ናብኡ دحان قصلو دياقون ميرون فقد 24 ملكم እሺ ቁፅሪ 24 እንተይልና ፀኒሕና ንኽልተ ጎይቶት ክግዛእ ዝኽእል ይብልዎ ወይ ነቲ ሓደ ፀሊኡ ነቲ ሓደ ይፈቱ ወይ ከዓ ነቲ ሓደ ተዓዚዙ ነቲ ሓደ ከዓ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ምስ በለ ቁፅሪ 25 ሸ እንታይ ይብል ካብ መብልዕሲ ሂወት ዶ ኣይትበልፅን ካብ ክዳንሲ ስጋ ዶ ኣይበልፅን ስለዚ ንሂወትኩም ብትበልዕዎ ብትሰትይዎን ወይ ስጋኹም በትኽደንዎ ኣይትጨነቑ ብለኩም ኣሎ سامعي او تمليس كاتو اي تسمعنا لها دونجي مساك كالوناتنا حسب ناقص 24 كان فقاد املاخ خرينا نيرنا مايت نخل تغويتو تكنغزا خمزين نخل قص 25 تايزلنا كاب مبلعس هيوت دو ايتبلصن كاب كدانس سغا دو ايبلصن سلازن هيوتكم بتبلعون بتساتيون ويسن سغاكم بتخدنوا ايتጨነقوا بلوكم اللهو يبل مالتي اذي بنصصر غير زقمطم زلو سغا نفسنا لوا مالتي سلازي كاب مبلع هيوت دو ايتبلصن بلنا مالتي كاب مبلع هيوت دو ايتبلصن كاب كدانك سغا دو ايبلصن سلازن هيوتكم بتبلعوا بتساتيو ወይ ካን ስጋኹም በትኸደኑ ኣይተጨነቁ ብለኩም ኣለኹ ብለና ማለት እዩ ስለዚ ነፍስ ለሐቀ ሰብ ክበሃል ከሎ ነፍስን ስጋን ዝሓዘይ ማለት እዩ ሰብ ክበሃል ከሎ ነፍስን ስጋን ዝሓዘይ ስለዚ ካብ መብልዕን መስተን ነፍስ ትበልጽ ማለት እዩ ነፍስ ሁላትና ከም ንፈልጣ በአርአያ እግዚአብሔር ዝተፈጠረት ያ ማለት እዩ እግዚአብሔር አምላኽ ኡፍ ኢሉ እንታይ ገይሩሉ ንኣዳም ንህይወት እስትንፋስ ኣብ ኣፍንጩ ኡፍ ኢሉ ሕዲሩሉ ሓቀይ ያው ነፍሲ ወይ ከዓ ህይወት ዘለዎ ነፍሲ ኮይኑ ከዓ ተፈጢሩ ማለት እዩ ስለዚ بنفس እግዚአብሔር ይመስል ማለት ሰብ بنفسን እግዚአብሔር ይመስል ነፍስ ሰለስተ ግብራት ኣለዋ ለባዊት ነባቢት ህያዊት ያ ማለት እዩ ሰለስተ ግብርታት ኣለዋ ወይ ከዓ ሰለስተ ኩነት ኣለዋ ለባዊት ያ ነባቢት ህያዊት ያ ማለት ስለዚህ በዚህ ነገር እዚ እግዚአብሔር ትመስል ምስጢረ ስላሴም ንነፍስን ንስላሴ ክንገልጽ ከለና ነፍስ ንጥቀሚና ሓቀይ ነፍስ ሰለስተ ነገራት ከም ዘለዋ ስላሴም ሰለስተ አካላት ከም ዘለዎም ንገልጽ ኢና ማለት እዩ ስለዚህ ነፍስ ትበልጽ ብል ማለት እዩ መጽሐፍቱ እንታይ ዝብለና ነሶም ስጋድ አንበር ንነፍስ ቀጥሉ ዝኽእል ኣይትፍርሕዎም ኢሉ ያው ነፍስ ዘለዓለማዊት ሙኻና ከም ዘይትመውት ይነግረና ማለት እዩ ነፍስኻ በአርአያ እግዚአብሔር ዝተዋሃበትና ሙኻና ይነግረና ማለት እዩ መሊሱ ኻኒ ነፍሲ ኣይተቀተሉ ኻብ ምሽ ሓቂ ነፍሲ ኣይተቀተሉ ምክንያቱ ደም ዘፍስ ዘበለ ሁሉ ታ ነፍሲ ኣብ ደም ስለተሓድር ናይ ሰብ ነፍሲ ኣይተቀተሉ ይብለና ማለት ስለዚ ነፍሲ خبرت مخانا مس ገለጸ ሽዑ እንታይ ይብል ንነፍስኹም ብትበልዕዎም ብትሰትይዎ እንታይ ትገብሩ ኣይትጨነቁ ብለና ማለት እዩ ንስጋኹም ከዓ ብትኸደንዎ ስጋም ንባዕሉ በአርአያ መልክዕን እግዚአብሔር ዝተፈጠረ ማለት እዩ ስጋም በአርአያ መልክዕን እግዚአብሔር ዝተፈጠረ ስለዚህ ንስጋኹም ከዓ ብትኸደንዎ እንታይ ትግበሩ ኣይትጨነቁ እብለኩም ኣለኹ ኢሉ ሽዑ ንዕዋፍ ሰማይ ተመልከቱ ናብ ሰማይ ንዕዋፍ ሰማይ ተመልከቱ ናይ ሰማይ አቦኹም ዳ ይምግቦም እምበር ኣይዘርኡን እዮም ኣይዓጽዱን እዮም ኣማዕከኑን ኣይክቡን እዮም ንስኻትኩም ግዳ ካብኣታቶም ብዙሕ ኣዝኹም ዘይትበልጹ ብለና ማለት እዩ ስለዚ ነፍስኹም ብትበልዕዎ ብትሰትይዎ ንስጋኹም ከዓ ብትኽደንዎ እንታይ ትግበሩ ኣይትጨነቁ ነዚ ምክንያት ኣብነት ዝኾነኩም ከዓ ናብ ኣዕዋፍ ሰማይ ተመልከቱ ይብለና ማለት እዩ ናብ ኣዕዋፍ ሰማይ ተመልከቱ ንሳቶም እንታይ ገብሩን እዮም ኣይዘርኡን እዮም ኣይዓጽዱን እዮም ቆፎ ይኹን ማዕከን እውን የብሎምን ናይ ሰማይ ኣቦኹም እንታይ ዝገብሮም ዝምግቦም ብለና ማለት እዩ እዚ እንታይ ዘረዳእና ዘሎ መጀመርያ እግዚአብሔር አምላኽ ንሰብ በመልክዑን በአርአያውን ፈጢሩ ሓቀይ ዘፍጥረት ምዕራፍ 1 ቁጥሪ 26 እንታይ ዝብል እግዚአብሔር ድማ በለ ከም መልክዕናን ከም ምስልናን ሰብ ንፍጠር ኢሉ በመልክዕን በአርአያን እግዚአብሔር ተፈጠረ እዩ ሰብ ክቡር ማለት እዩ ሰብ በመልክዕን አርአያን እግዚአብሔር ተፈጠረ ክቡር ፍጥረት ማለት ስለዚ ነዚ ብክብሪ ዝፈጠረኩም እግዚአብሔር አምላኽ እንታይ ይገብረኩም ኣይርስዓኩም ወይ ኣይዝንጋዓኩም ማለት እዩ ኩላትና ከም ንፈልጦ ስነ ፍጥረት 22 እዩ ሓቀይ
እግዚአብሔር 22 ስነ ፍጥረታት ፈጢሩ ማለት እዩ ክፈጥሮም ከሎ ብዝተፈላለየ ግብሪ ፈጢሮ ማለት እዩ ብሃልዮ ብሓሳብ ዝተፈጠሩ ፍጥረታት ኣለው ብነቢብ ብምዝራብ ዝተፈጠሩ ፍጥረታት ኣለው ብገቢር ብተግባር ዝተፈጠረ ፍጥረት ካሎ ማለት እዩ ቶም 21 ፍጥረታት ብሃልዮም ብነቢብን ክፍጠሩ ከለው እቲ ናይ መጨረሻ ኣዳም ግን ብገቢር ተፈጢሩ ወይ ከዓ ብስራሕ ተፈጢሩ ማለት እዩ እግዚአብሔር ካብ መሬት ጭቃ ልዒሉ ብጭቃ ገይሩ እንታይ ገይሩ ሰሪሕዎ ማለት እዩ ንሰብ ስለዚ መጨረሻ ምፍጣሩ ብተግባር ምፍጣሩ ክብሪ ዘርእየና ማለት እዩ መጨረሻ ምፍጣሩ ብኸመይ ክብሪ ኮይኑ ድሕር ኢልና ኮይና ማንም ሰብ ጋሻ ክዕድም ከሎ ኣብ ገዙ ወይ ካኒ ጋሻ ናብ ገዙ ክመጽእ ከሎ ኣቀዲሙ እንታይ ዝገብር ነቲ ጋሻ ዘድልየ ኩሉ ነገር ኣዳልዩ ዝጽበይ ሓቀይ ኩሉ ነገር ዝብላዕ ስተ ኣዳልዩ ይጽበይ ነቲ ጋሻ ትጋሻ ምስ መጽኻ እግሩ ሓጺቡ ኢዱ ሓጺቡ ኻኒ ይቅበሎ ማለት እዩ እግዚአብሔር ካት ዝኸበረ ጋሽኡ ሰብ ይነሩ ማለት እዩ ዝኸበረ ጋሽኡ ሰብ ስለ ዝነበረ ንሰብ ዘድልየ ኩሉ ነገር ፈጢሩ ማለት እዩ ኣብ ዓለም ዘሎ ኩሉ ነገር ንሰብ ተፈጢሩ ፀሓይ ትኹን ወርሒ ከዋኽብቲ መሬት ባሕሪ ኩሉ ነገር ኣብ ዓለም ዘሎ ንሰብ ጥቕሚ ወይ ከዓ ንሰብ ኣገልግሎት ተፈጠረ ነገር እዩ ማለት እዩ ስለዚ እግዚአብሔር ኣምላኽ ዝኸበረ ጋሽኡ ሰብ ስለ ዝነበረ ንሰብ ዘድልዮ ነገር ታጊሩ ኣዳልዩ ኣብ መጨረሻ ንሰብ ፈጢርዎ ካልእ ኸኣኒ ኣብ መጨረሻ ምፍጣሩ ጥራሕ ዘይኮነ ኸ ናይ ሰብ ክብሩ ዝርዳእና ወይ ከዓ ናይ ሰብ ፍሉይ ክብሩ ኸ እንታይ እዩ ብኣዳው እግዚአብሔር ብስራሕ እግዚአብሔር ዝተፈጠረ ፍጡር እዩ ማለት እዩ ንኻልእ እግዚአብሔር ኣምላኽ ብሓሳቡን ብቃሉ እንዲፈጢሮ ማለት እዩ ብሓሳቡ ማለት ያው ሓሳቡ ብምሕሳብ ጥራሕ ዝፈጠሮም ፍጥረታት ኣለው ብቃሉ ኸኣ ይኹን ብርሃን ፀሓይ ይኹን ወርሒ ይኹን ከዋኽብቲ ኣብ ባሕሪ ዘለው እንስሳት ይውፁ እንዳበለ ብቃሉ ፈጢሩ ማለት እዩ ኣብ ሰብ ክበፅሕ ከሎ ግን ብኣዳው ይፈጢሩ ማለት እዩ ብኣዳው ፈጢርዎ ንሰብ ስለ ዘኽበሮ ንሰብ ልዕል ስለ ዘበሎ ብኣዳው ብተግባር ፈጢርዎ ማለት እዩ ንኻልኦት ግን ብሓሳብን ብቃልን ፈጢርዎ ማለት እዩ ካልእ ዝዓበየ ናይ ወዲ ሰብ ክብሩ ኸ ብመልክዕን ኣርኣያን እግዚአብሔር ምፍጣር እዩ ማለት እዩ እግዚአብሔር ሰማይ ክፈጥር ከሎ ከም መልክዕን ከም ምስለይን ኣይበለን መላእኽቲ ክፈጥር ከሎ ከም መልክዕን ከም ምስለይን ኣይበለን ወይ ንባሕሪ ክፈጥራ ከሎ ከም መልክዕን ከም ምስለይን ኣይበለን ሰብ ክፈጥር ከሎ ግን ከም መልክዕን ከም ምስለይን ኢሉ ማለት እዩ ስለዚ ሰብ ብመልክዕን ኣርኣያን እግዚአብሔር ዝተፈጠረ ክቡር ፍጥረት እዩ ማለት እዩ ቅዱስ ዳዊት እንታይ ይብል ስለ ናይ ሰብ ክብሪ ክዛረብ ከሎ መዝሙር ዳዊት መዝሙር 49 ሰብሰ እንዘ ክቡር ውእቱ እያእመረ ወኮነ ከመ እንስሳ ዘአልቦ ልብ ወተመሰሎሙ ይብል ማለት እዩ ሰብሲ ሰብ ግን ክቡር ፍጥረት ኮይኑ ተፈጢሩ ክነሱ ክብሩ ብዘይ ምፍላጡ እንታይ ኮነ ከም እንስሳ ኮነ ክብሩ እንታይ ኮነ ረሳዕ ይብለና ማለት ስለዚ ሰብ ክቡር ኮይኑ ተፈጢሩ ነይሩ ክፍጠር ከሎ ኣርኣያን ኣምሳል ናይ እግዚአብሔር ሒዙ ተፈጢሩ ኢሜጅ ኤንድ ላይክነስ ኦፍ ጋድ ወይ ካኒ ናይ እግዚአብሔር መልክዕን ኣርኣያን ዘለዎ ፍጡር ኮይኑ ተፈጢሩ ክፍጠር ከሎ ነገር ግን መልክዑን ምስሉ እንታይ ገይሩ ኣባላሽ ማለት እዩ ስለዚ መልክዕን ምስሉ ስለ ዘባላሽው ኸ ብሓድሽ ተፈጥሮ ክፈጥሮ ስለ ዝደለየ ክርስቶስ ብሓድሽ ኪዳን ናትና ስጋ ተዋሂዱ መፅዩ ነቲ ተባላሹ ዝነበረ መልክዕና እንታይ ገይሩ ከም ብሓድሽ ይሕድሶ ማለት እዩ ነቲ መሪቱ ዝነበረ ሰውነትና ወልዊሉ ሓድሽ ገይሩ ወይ ከዓኒ ኣብ ብሩህ ከም ዝኸውን ሓድሽ ከም ዝኸውን ገይሩኻ ብሓድሽ ተፈጥሮ ኣኸቢርና ማለት እዩ ስለዚ ሰብ ክቡር ዘብሎ መጀመርያ ብኣርኣያን ብመልክዕን እግዚአብሔር ምፍጣር እዩ ካልኣይ ክብሩ ኸኣኒ ክርስቶስ ነዚ መልክዕና እንታይ ስለ ዝገበረልና ብደሙ ስለ ዝሓደሰልና ማለት እዩ ብሓላፊ ዝኾነ ወርቅን ብሩርን ሓቀይ ብሓላፊ ዝኾነ ወርቅን ብሩርን ኣይኮንኩም ተዓዲኩም እንታይ ዳ በቲ ክቡር ዝኾነ ናይ ክርስቶስ ደም ኢኹም ተዓዲኩም ማለት እዩ እዚ ክርስቲያን ዋጋ ንክንፈልጥ ይግባአና ናይ ክርስቲያን ዋጋ 1 ሚልዮን 2 ሚልዮን ኣይኮነን ናይ ክርስቲያን ዋጋ ናይ ክርስቶስ ደም ይዋግኡ ማለት እዩ ናይ ክርስቶስ ደም ከዓ ዋግኡ ክንደዚ ክበሃል ኣይክእልኒ ማለት እዩ ስለዚ ክርስቶስ በቲ ክቡር ደሙ ዝዓደገና ኢና ክርስቲያን ማለት እዩ ስለዚ እግዚአብሔር ማዕረ ክንደይ ክብሪ ከም ዝሃበና እግዚአብሔር ማዕረ ክንደይ ልዕል ከም ዘበለና ክንምልከት ንኽእል ኢና ማለት ስለዚ ከምዛ ዓይነት ክብሪ ዘለዎ ሰብ ከምዛ ዓይነት ፀጋ ዘለዎ ሰብ ግን ክግበር ግባ ማለት ክጭነቕ ኣይግባኦን እዩ እንታይ ዝብል ንስጋኹም ንነፍስኹም በትበልዕዎ በትሰትይዎ ንስጋኹም በትኽደንዎ ኣይትጨነቑ ምስ በለ ሽዑ ንዕዋፍ ሰማይ ተመልክትዎን ናብ ኣዕዋፍ ሰማይ ረኣዩ ኣይዘርኡን እዮም ኣይዓፅዱን እዮም ማዕከን ቆፎ የብሎም ናይ ሰማይ ኣቦኹም እዩ ዝምግቦም ኢልና ማለት ስለዚ እግዚአብሔር ነቶም ኣዕዋፍ ዝምግብ ተኮይኑ ወይ ከዓ ንዕዋፍ ሰማይ እንድሕር ዳ መግበን ዘዳልወለን ኮይኑ ንዓና ግደ ክንደይ ኣብሊፁ ዘይሂበና ማለት እዩ ስለዚ ነዚ ኸርእየና ደልዩ ማለት እዩ ነተን ብመልክዑን ብምስሉን ዘይፈጠረን ኣዕዋፍ ነተን ዳግም ትንሳኤ ወይ ከዓ ዳግማይ ትንሳኤ ዘይብለን ነተን ስልየን ኢሉ ዘይሞተ ኣዕዋፍ ወይ ከዓ ደሙ ዘይፍሰሰለን ኣዕዋፍ ክንድዚ ካብ ኣኽበረን ክንድዚ ዝምግበን ዝሕልወን ካብ ኮነ ንዓና ግደ ክንደይ ኣብሊፁን ዕዚዙን ዘይሂበና እግዚአብሔር ማለት እዩ ስለዚ ናይ እግዚአብሔር ፍቅሪ ማዕረ ክንደይ ምዃኑ በዚ ክነስተውዕል ይግባአና እግዚአብሔር ብኸመይ ዓይነት ፍቅሪ ከም ዘፍቀረና ማለት እዩ
ናይ ዓርቡ ውዳሴ ማርያም እንተተመልኪትኩም እንታይ ዝብል ዘዚኣነ ሞተ ነስአ ወእንቲአው ህይወት ወሃበነ ዘሎቱ ክብሪ ወስብሃት ይብል ማለት እዩ ያሬታ ክርስቶስ ብል ማለት እዩ ክርስቶስ ናትና ሞት ወሲዱ ናቱ እንታይ ጌርና ናቱ ህይወት ይብና ማለት እዩ ክርስቶስ ናትና ሞት ወሲዱ ናቱ ህይወት ይብና ክርስቶስ ናትና ጥሜት ወሲዱ ናቱ ጽጋብ ይብና ክርስቶስ ናትና ውርደት ወሲዱ ናቱ እንታይ ይብና ናቱ ጸጋ ይብና ማለት ስለዚ ዘኽበረና ክርስቶስ እዩ ልዕል ዘበለና ክርስቶስ እዩ ማለት ስለዚ ክርስቶስ ማዕረኽ እንደይ ከም ዘፍቀረና ህይወቱ ከፊሉ ካብ ሞት ከም ዘድሓነና በዚ ክንርኢ ንኽእልና ማለት እዩ ዲያም ዝተረኽ ታሪክ ኣሎ ማለት እዩ ምናልባት ታሪክ ምክትርኽ ከልኩም ድሓር ናብ ኣሕዋት ከብለልኩም እየ ማለት እዩ ንሓደ ኣቦ ክልተ يقريتا بروحاوي ام سوري هاك ارصك دلي اكونكون يقريتا حري سنة شكرا لله حسب كتويهم نانا حسب كبيله ديكم كوسي اوكي جايد كوت يموني ابي لي كلهم ما بزلهم سي زي حج زخيد له اب حزبنا نريو زلنا كايداسي بتعم نديو نز اورثودوكس اتاك نمغبار دغبر دلو موني I don't know زي ودرزان تبحال تفلطو دو تخونو ابزي اونلاين زبزح بزح سب دكبمو ግን ድበዝሕ ከዓ ናይ ምስሓቅ ናይ ተኣሽሙ እዮም ዝገብሩ እሞ እንድሕር ደኣ ግዜ የለኩም ኮይኑስ ዓዲሙኩም ኣሎ ኩልኩም ሎማዓንቲ እንታይ ኣታ ኦርቶዶክስ እንታይ እዩ እምነታ እንታይ እኽቲ መፅሓፍቲ ዝንበብ ደሎ እዚ ህዝቢ ኸ ናይ ብሓቂ ነቲ እምነቱ ፈሊጥዎ ድዩ ብዛዕባኡ ክንዘራረብ እንድሕር ደኣ ግዜ የለኩም ኮይኑ ድጥዕመኩም ተኮይኑስ ኣቤል ሓወይ ኣብ ናይ ወዲ ረዛን ክትመፁ ትኽእሉ ትኾንኩም ኩለኩም ኢለ የቕሬታ ፈቓድኩም ተኮይኑ ማለት እዩ شربلنا يرجع حتى إلىكم الله بروحي ما كلها أنا أخن رخاب أنتي أوكي ما سيو هو حجني خفيتو زلوا حج 5 رئيس زلوا أبع العدو بيننا قال ما لا خير كاد زقبر دلو نزهز بمسنة بعد السنة أي فتحونا مو ساعتهم قاعد وما وهم يما صبوا يرجع تبارك بروحاتي هو صبوا إنتي دول كيان سنة حسابي مملخ التحوصة نريأس لزلنا حزبنا آخنا كفلت قالوا زي نحزبنا قد خجبرنا نحزبنا قد خبلوس علنا بلبنا سمعنا خلالو زي جبر زلو زي خيات زلو سلازي يا صباي thank you يرجع حتى thank you يا كاتل في ذاك ده هم سجمنا كم حسابنا تم تبغني thank you الشهر تمرتنا نودي أمه جزية ترخبنا ولا أنا أتخذنا ده حركة متمسلكم دياكون ميرا الله يتخوين خطة سلام ساقني يقولون إيش ودوا نودايا تا معرف أمه شو أنا خيدها نابزي أخذ ما يقريتها انتاي مخاطر لكم أبزي هذا يتزارارو انتاي نافتن نبال وما يدلني معنا إلاتكم سنة وقت كله أبزي تصبوا مهر على مهر تمتيهم تأسو هاي نابزن كم تصبوا يكونن أبزي ألقهم تمهار لهم أنا متشكم ألقو تبقالوت كاهم متشكم كمان دارنا مهار يهم سبنا يبزحكوا والحانتي ترقم يقول والحانتي لو تدم تسوها يقولوا من بتكرسيان حجي كونت تواريدا حجي كونت نكساجيرا ولا حنت أيتنا وصنيها إحنا قن كن مسكر علينا ده حنت كن زار ولنا تسبقة كاسيلو خمسة كاسيلو يا بحصوت نحر دخانة زارة بالو كاسيلو التحقق كاسيلو يدغيد زارة بالو كاسيلو ميتقبر ربا كاسيلو يدغيد حجي تعميرون جمرة يودايا يقريتها سوري صباح الله بفقر حاونا تاقيم يلا صباح الله منهم نو ناتي حساب سي تمرتنا مسودانا يلي ينبر قزية ترخيبو تاويخنا نخودو نقر يلا صباح الله تمرتنا بزي بمدبنا خنو دينا صباح الله خصايا مالتي كاتلو دهان ديكون ميرا أمونغو كليفناكم سنة إيش دهان تاقيم يلا ياو كل علامة أجرلوت كساعة زخونة أجميلن يعني من الوقت كن حسابنا تسريع أصلت أنحى وخلنا أما عتيمنا خنجمري ليه بس ما بقول لمن فسكدو سلام لك بدقامينا إجزابير بيتسبنا كريستوس فتوت كم يزني حكومة مالتي آمين إجزاء رامنا خنا نخلاتنا مستوى على طببني عدلنا
ነቶም ጠፊኦም ዘሎ ኣሕዋትና እውን እግዚኣብሔር ኣምላኽ ምስተውዓልን ጥበብን ሓዲሉ ናብዛ ቅንዕቲ ኦርቶዶክስ ተዋህዶ ሃይማኖቶም እግዚኣብሔር ኣምላኽ ይመልሰልና ንዓና እውን ክሳብ መጨረሽታ እስትንፋስ የጽናዓና ማለት እዩ ምክንያቱ ብናትና ሓይሊ ብናትና ብርትዓት ዘይኮነ ብናይ ክርስቶስ ሓይሊ ኢና ክንጸንዕ ንኽእል ማለት እዩ እግዚኣብሔር ኣምላኽ ንኹላትና ኣብ ቤቱ የጽናዓና ማለት እዩ ነቶም ኩላትኩም ትደኽሙ ዘለኹም ካብ እግዚኣብሔር ኣምላኽ ናይ ድኻምኩም ዓስቢ ይኽፈልኩም እግዚኣብሔር ማለት እዩ ነቲ ትገብሮ ዘለኹም ኣገልግሎት ያው ሸለል ዝብል ኣምላኽ ስለ ዘይኮነ ማለት እዩ ምናልባት ጽቡቕ ሓሳብ እዩ ከም ሓሳብ ማለት እዩ ኣብ ካልእ ኣሕዋትና ጠፍኡሎም ኣብኡ ኸይድና ንምሃር ፀገም የብሉን ግን ጉባኤ ረጊፅካ ምኻድ እውን ያው ኣገባብ ስለ ዘይኮነ ጽቡቕ ሓሳብ ኢኹም መሊስኩም ማለት እዩ ስለዚ ከም ፍቓድ እግዚኣብሔር ኣምላኽ ንምሃር እሞኒ እንድሕር ዘድሊ ኮይንካ ብጸሎት ዓፂንኻ ናብኡ ክንከይድ ምስ ወዳእና ትምህርትና ማለት እዩ ምናልባት ካብታ ኣቋሪፅያ ዝነበሩ ክቐፅል እሞ ተመሊስኩም ከዓ ተቐፅሉ ወይ ከዓ ሓሳብ ትህቡ ኣሕዋት ማለት እዩ እግዚኣብሔር ኣምላኽ ብድጋሚ ምስተውዓሉን ጥበቡን ይዓድለና ብዛዕባ ናይ ክርስቶስ ዋጋ ኢና ንዛረብ ነርና ማለት እዩ እዚ ክርስቶስ ዋጋ ንዓና ከም ዝኸፈለልና ብናይ ክርስቶስ ደም ከም ዝኾንና ከም ዝደሓና ማለት እዩ ክርስቶስ ካብ ኩሉ ሕማቕ ነገራት ከም ዘውፀና እንዲያም ናይ ቅዱስ ኤፍሬም ውዳሴ ማርያም ጠቂስና ማለት እዩ ናትና ሞት ወሲዱ ናቲ ህይወት ከም ዝሃበና ርኢና ነርናና ታሪክ ክነግረኩም ማለት እዩ ንሓደ ኣቦ ክልተ ደቂ ነይሮሞ እዩ ዝብል ታሪክ ማለት እዩ እናቲ ንእሽተይ ወዱ ብጣዕሚ የሸግሮ ነይሩ ማለት እዩ ብጣዕሚ ይሰክር ይዕውል ኣብ ዝሙት ህይወት ኣብ ካልእ ሕማቕ ነገራት ይወድቕና ኣቦ ብተደጋጋሚ ግዜ ይምዕዶ ነይሩ ወደይ ካብ ከምዚ ዓይነት ህይወት ውፃእ ምስ እግዚኣብሔር ተፀጋዕ ናብ እግዚኣብሔር ቅረብ ናብ ቤተክርስትያን ከድካ ንእግዚኣብሔር ፍለጦ ምስ ክርስቶስ ህይወትካ ፅቡቕ ምንቲ ክኸውን ከም ዝግበር እንዳበለ ብተደጋጋሚ ይምዕዶ ነይሩ ማለት ግን ትንሽተይ ውላድ ክሰምዑ ይከኣለ ማለት ኩሉ ግዜ ይበኣስ ኩሉ ግዜ ኣብ ሕማቕ ነገራት ይውዕል ይበኣስ ምስ ብዙሕ ሰባት ይጋጮ ነይሩ ማለት እዩ እና ካብ ዕለታት ሓደ መዓልቲ ብብርቱዕ ክሕኩሕ ጀሚሩ ማዕፆ ናይ ገዝኡ ማለት እዩ እና ፍርቂ ለይቲ ከባቢ ነይሩ ብብርቱዕ ክሕኩሕ ምስ ጀመረ እዛ ኣቦ ሰንቢዱ ተስኡ ይኸፍቶ ማለት እዩ ምስ ከፈቶ እቲ ንእሽተይ ወዱ ኮይኑ ይፀንሕ ማለት እዩ ናብ ብጣዕሚ ዝሕዝን ከዓ መላእ ሰውነቱ ብደም ጨቂ ብደም ተባላሹ ኣብ ኢዱ ከዓ ካራ ሒዙ ፀኒሕዎ ማለት እዩ ንኣቦኡ ምስ ረኣዮ ብሓዘን ተዋሒጡ ማለት እዩ ወዱ ሰብ ቀቲሉ ከም ዝመፀ ይፈልጥ ማለት እዩ ድሓር ንወዱ ናብ ገዛ ኣትዩ እንታይ ይገብር ነቲ ማዕፆ ዓፂኑ ውሽጢ ይኣቱ ማለት እዩ ናገና ሓቲቱ ከይወድእ ከሎ ወይ ከዓ እንታይ ከም ዘጋጠመ ከይሓተቶ ከሎ ከዓኒ ብብርቱዕ እቲ ማዕፆ ካልኣይ ግዜ ክሕኩሕ ጀሚሩ ማለት እዩ ሽዑ ሰንቢዱ ጠጠው ኢሉ ከሎ እንታይ ይብሎ ኣቦይ ንሎማዓን ጥራሕ በቃ ስተረኒ ንሎማዓንቲ ካብ ዝሕማቕ ነገራት ኣውፃኒ ዝኩሉ እንዳማዓድካኒ እንዳመኸርካኒ ከለካ ካብ ሕማቕ ሂወት ወይ ካብ ሕማቕ መንገዲ ክምለስ እንዳነገርካኒ ከለካ ኣነ ግን ብሰንኪ ክፍኣተይ እንታይ ገይረ ኣብ ሕማቕ ነገር ወዲቀ እሞኒ እግዚኣብሔር ሆይ ይቕረበለለይ ቅሬታ ኣቦይ ይቕረበለለይ ካልኣይ ግዜ ደጊመ ከምዛ ኣየጥፍእኒ ደጊመ ኣይብድለካኒ ይብሎ ማለት እዩ ሽዑ እቲ ዝነበሮ ወላ ሓንቲ ኣማራፂ ስለ ዘይነበሮ እንታይ ገይሩ ትቦ እታ ናቱ ክዳን ኣውፅኡ ናይቲ ውላዱ ክዳን ገይርዋ ማለት እዩ ከይዱ ማዕፆ ከፊትዎም ማዕፆ ምስ ተኸፈተ ያው እቶም ማዕፆ ዝሕኩሑ ዝነበሩ ፖላይስ እዮም ማለት እዩ ምስ ረኣይዎ ብደም ጨቂዩ ሰብ ዝቐተለ ንሱ መሲልዎም ነቲ ኣቦ ሒዞሞ ይኸዱ ማለት እዩ ከይዱ ሽዑ ኣብ ሕጊ ይቐርብ ወይ ከዓ ፖሊስ ቀሪቡ ንምንታይ ሰብ ቀቲልካ ምስ ተባሃለ ሕማቕ መዓልቲ ውዒለ ተጋጊ ሰብ ቀቲለ ምስ በለ ብቐጥታ ናብ ቤት ፍርዲ ይኸይድ ኣብ ቤት ፍርዲ ንክፍረዶ ማለት እዩ ኣብ ቤት ፍርዲ ክኸይድ ከሎ ሽዑ ኣቦኡ ናብ ቤት ፍርዲ ከም ዝኸደ ኣብኡ ናይ ሞት ኣጋጣሚ ወይ ከዓ ናይ ሞት ዕጫ ከም ዘጋጥሞ ወዲ ይፈልጥ ማለት እዩ ብድሕሪኡ ሽዑ ንወዱ ከርክቦ ቅሬታ ወዱ ነቲ ኣቦ ከርክቦ ይጓዓዝ ወይ ከዓ ጉዕዙ ይጅመር ማለት እዩ እና ገና ትወዲ ኣብ መንገዲ ከሎ ኣብ ጉዕዞ ከሎ እቲ ኣቦ ኣብ ፍርዲ ቤት ይቐርብ ማለት እዩ መጀመርያ ንኽኣምን ተሓቲቱ ማለት እዩ ከምዚ ጌርካ ሰብ ቀቲልካ ዶ እወ ሰብ ቀቲለ ሕማቕ መዓልቲ ውዒለ ሰብ ቀቲለ ይብል ማለት እዩ በል ከምዚ ሕጊ ናይዚ ሃገር ወይ ከዓ ናይዚ ሃገርና ሕጊ መሰረት ሰብ ዝቐተለ ብማሕነቕቲ ይሞት እዩ ዝብል እዚ ቅድሚ ሞትካ ትዛረቦ ነገር ወይ ከዓ ትብሎ ነገር እንድሕር ኣለካ ኮይኑ ዕድል ክወሃበካ ምስ ተባሃለ ሽዑ እንታይ ኢሉ ፒሮም ወረቐትን ሃቡን ይብል ማለት እዩ ፒሮም ወረቐት ምስ ሃብዎ መልእኽቲ ፅሒፉ እዚኣ ንወደይ ሃቡለ ኢሉ መልእኽቲ ይገድፈሎ ማለት እዩ ብድሕሪኡ ሽዑ እትወዱ ግን እንታይ ገይሩ ኣቦይ በቃ ብሰንከይ ክመውት የብሉን ኣነ ብዝገበርኩ ሓጢኣት ኣቦይ ክመውት የብሉን ስለዚ ከይደ ነቦይ ከርክቦ ካብ ሞት ከድሕነ ኢሉ ይኸይድ ማለት እዩ ከይዱ ብጉያ ምስ ከደ ግን ኣብቲ ፍርዲ ቤት ምስ በፅሐ ዱሮ ኣቦኡ ሞይቱ ተሓኒቆ ይፀንሖ ማለት እዩ እና ዝውላድ ብጣዕሚ ይሓዝን ማለት እዩ ብጣዕሚ ይጉሂ ብሰንከይ ኣቦይ ሞይቱ ኢሉ ሓዘኑን ጓሂዩን ብጣዕሚ ዓብይ ይኸውን ማለት እዩ ሽዑ ኣብ ሓዘን ከሎ እንታይ ይብሎ ሽዑ ማለት እዩ ኣይትሕዘን ድሓን ኣቦኻ ዝገደፈልካ መልእኽቲ ኣሎ ኢሎም ሽዑ ደብዳቤ ሂቦ ማለት እዩ ምናልባት እስከ ከመሳተፍ ኮነና ኣቦኡ እንታይ ዝበሎ ይመስለኩም ኣሕዋት ላዕሊ ዘለኹም ማለት እዩ ምናልባት ቃና
ኣለኹም ዶ ወይ ብኮመንት ንገሩ ንስከ ኣቦ እንታይ ዝብሎ ይመስለኩም? ሚት ኮይንካ ኣለካ ብፍቅሪ እንድሕዚ ኣይትስማዓን ኣለካ ትዛረብ ኣለካ መስለኒ ሓንቶም ኣነስ ሓቂ ዘረባ ተሰሪቀ ፀኒሕ ሓሳበይ ኣብዚ መፅሓፍ ቅዱስ ፀኒሐ የቕሬታ የብሉ ነቶም ካልኦት ሶሪ ግን ድሓን ምናልባት ክምልስ ጀሚሮም ኣለዉ መስለኒ ኣቦ እንታይ ዓይነት መልእኽቲ ይገድፈሉ ይኸውን ነዚ ወዱ ማለት እዩ? እሺ በቃ ድሓን ግዜ ንዘይምላዕ ማለት እዩ ግዜ ከይጥፋኣልኩም ስለዝተመለሰ ናብ ታሕቲ ስለዝመለሱ ኣሕዋት እናንተ እዚ ዝለወፀ እቲ ኣቦ ዝገርም ማለት ብጣዕሚ ከቢድ መልእኽቲ ገዲፍሉ ማለት እዩ ናብ መልእኽቱ እንታይ ዝብል ነይሩ? ወደየ ኣነ ኣብ ክንዳኻ እንተይኮን ኣለኹ ኣብ ክንዳኻ ይመውት ኣለኹ ስኻ ከዓኒ ኣብ ክንዳይ ብሂወት ትነብር ኣለኻ ስለዚ ብሎ ማለት እታ ምሳኻ ዘላ ሂወት ናተያ እታ ናትካ ሞትካ ኣነ ይወስድ ኣለኹ ስለዚ ነታ ብፅሪታ ወይ ከዓ ብጥንቃቄ ዝሃብኩኻ ነብሰይ ወይ ከዓኒ ሰውነተይ ክሳዕ መጨረሻ እንታይ ግበራ ተጠንቂቕካ ሓልዋ ብሎ ማለት እዩ ከቢድ መልእኽቲ ማለት እዩ እዛ ሒዝክያ ዘለኻ ሂወት ናተይ ሂወት እያ ኣነ ናትካ ሞት መውት ኣለኹ ንስኻ ኸ ናተይ ሂወት ሒዝክያ ትቐፅል ዘለኻ ስለዚ እታ ብቕንዕቲ ወይ ከዓ ብፅሪታ ብንፅህታ ዝሃብኩኻ ነብሰይን ሰውነተይ ክሳዕ መጨረሻ ብጥንቃቄ ሓልዋ ወይ ከዓኒ ኣኽቢርካ ሓዛ ይብሎ ማለት እዩ እና ሰብ እዚ ካብ ሕጂ ንድሓር ወይ ከዓ ካብዛ መዓልቲ እዚኣ እኒው ኣብቲ ዝነበሩ ሂወት ይምለስ ይመስለና ናብቲ ናይ ዝሙት ናይ ስርቂ ናይ ባእሲ ሂወት ይምለስ ኣይምለስን እዩ ምክንያቱ ተሒዝዋ ዘሎ ሂወት ተሒዝዋ ዘሎ ነፍሲ ናይ መን ነፍሲ እያ ናይ ኣቦ እያ ምክንያቱ ናቱ ድሮ እንታይ ገይርዋ ኣጥፊእዋ ስለ ዝኾነ ማለት እዩ ስለዚ ብፅሪታ ብቕንዕታ ብፅፍፍታ ዝሃብኩኻ ሰውነተይ ነፍሰይን ክሳዕ መጨረሻ ተጠንቂቕካ ሓዛ ብክብሪ ሓዛ ኢልዎ ማለት እዩ ስለዚ ናብቲ ዋናቲ ሓሳብና ክንምለስ ናትና ሂወት ወይ ከዓ ናትና ሰውነትና ብሓጢኣትና እንታይ ገይርና ኢና ኣባላሽና ኢና ማለት እዩ ብሓጢኣት ምክንያት ኣባላሽና ኢና እዛ ሕጂ ተዋሂባትና ዘላ ሂወት ናይ ክርስቶስ ሂወት እያ ማለት እዩ ክርስቶስ ኣብ ክንዳና ሞይቱ ናቲ ሂወት ሂብና ኢልና ምሽ ሓቀይ ስለዚ እዛ ሂወት እዚኣ ናትና ኣይኮነትን ናይ ክርስቶስ እያ ማለት እዩ ብጥምቀት ዝረኸብናያ ሂወት ወይ ከዓ ብጥምቀት ዝረኸብናያ ፀጋ ብጥምቀት ዝረኸብናያ ድሕነት ናትና ሂወት ኣይኮነን ናይ ክርስቶስ ሂወት እዩ ማለት እዩ ስለዚ እታ ናይ ክርስቶስ ሂወት ከዓ ክነባላሹ ኣይግባአና ምክንያቱ ክርስቶስ ብንፅህታ ወይ ከዓ ብፅሪታ ይሂብና ማለት እዩ ኣብ መጨረሻ ክቕበለና ከሎ ከዓኒ ፅሪታ ወይ ከዓ ብፅሪታ ክቕበለና እዩ ዝደሊ ወይ ከዓ ንፅህቲ ኮይና ታ ሰውነት ታ ነፍሲ እግዚኣብሔር ክቕበለና ዝደሊ ማለት እዩ ሓዋርያ ቅዱስ ጳውሎስ ነዚ ኣብ ቀዳማይ ቆሮንጦስ እንታይ ዝብል ንስኻትኩም ናይ ክርስቶስ ቤተ መቅደስ ኢኹም ኣብቲ ናይ ክርስቶስ ቤተ መቅደስ ዶ ዝሙት ክትሰርሑ ትደልዩ ኣለኹም ወይ ካብቲ ናይ ክርስቶስ ቤተ መቅደስ ዶ ጣዖት ክተምልኹ ትደልዩ ኣለኹም ይብለና ማለት እዩ ስለዚ እታ ናይ እግዚኣብሔር ሰውነት ብንፅህታ ብቅድስና ዝተዋሃበትና እያ ማለት እዩ ስለዚ ነታ ብክብሪ ዝተዋሃበትና ሂወት ብክብሪ ሓሊና ክሳዕ መጨረሻ ክንከይድ ይግባአና ማለት እዩ ነዚ ክንገብር እግዚኣብሔር ይሓግዘና ስለዚ ናብ ኣዕዋፍ ሰማይ ተመልከቱ ኢልና ማለት እዩ ኣዕዋፍ ሰማይ እግዚኣብሔር ኣምላኽ ስለ ኣዕዋፍ ሰማይ ኮነ እንደ ንመናዓና ይኸፊሉ እዚ ነተን ኣዕዋፍ ሰማይ ነተን ኣብ ሰማያ ዘሎ ኣዕዋፍ ዝምግበን ንዓን ዘድልየን ነገር ዘማልኣለን ድሕር ዳኣ ኮይኑ እግዚኣብሔር ኣምላኽ ቅዳ ክሳዕ ክንደይ ንዓና ኣብሊፁ ዘይሂበና ወይ ከዓ ዓዚዙ ዘይባርኸናን ዘይቅድሰናን ማለት እዩ ስለዚ ንኣዕዋፍ ሰማይ ዝምግብ ኣምላኽ ንዓይ ኣይምግበኒ ኢልና ምሕሳብ ማለት እንታይ ማለት እዩ ዝዓበየ ስንፍና እዩ ማለት እዩ እግዚኣብሔር ዝፈጠራ ነብሲ እንታይ ገብራን እዩ ኣይርሳዓን እዩ መፅሓፍ እንዲያ እንታይ ዝብል ወላ እኳ እታ ሕያወይቲ ኣደን ውላዳ እንተረስዐቶ እግዚኣብሔር ግን እንታይ ገብረናኒ ኣይርሳዓናኒ ምክንያቱ እግዚኣብሔር ካብ ኣቦና ንላዕሊ ኣቦይ ካብ ኣዴና ንላዕሊ ካ እንታይ እግዚኣብሔር ኣዴና እዩ ማለት እዩ ቅዱስ ያሬድ ኣንተ ኣቡነ ወኣንተ እምነ ንስኻ ኣቦና ኢኻ ንስኻ ከዓ ኣዴና ኢኻ ይብል ምሽ ሓቀይ ሃዋርያት እዩ ከበበ ኣብ ዝብል ናይ ሕማማት ሳምንት ኣብ ዕለተ ሓሙስ ማለት እዩ ናብ ናይ ምሕፃብ እግሪ ዝዝመር ናይ ቅዱስ ያሬድ መዝሙር እንታይ ዝብል ሃዋርያት እዩ ከበበ እግሪ ኣርዳዩ ሃፀበ ኮኖሙ ኣበ ወእመ እንታይ ገበረ ናይ ሃዋርያት ከበቦም እግሪ ናይ ሃዋርያት ከዓ ሓፀበ ኣቦና ኣደንካ ኮነ ብብለና ማለት እዩ ኮኖሙ ኣበ ወእመ ኣንተ ኣቡነ ወኣንተ እምነ ንስኻ ኣቦና ንስኻ ከዓ ኣዴና ኢልና ነመስግኖ ማለት እዩ እግዚኣብሔርና እግዚኣብሔር ኣምላኽ ሓላዊና እዩ እግዚኣብሔር ኣምላኽ ፈጣሪና እዩ እግዚኣብሔር መጋቢና እዩ ስለዚ ክርስቶስ ዋጋ ዝኸፈለልና ኣምላኽ ዝብላዕን ስተን ክኸልክለና ኢልና ምሕሳብ ማለት ያው ካብ ኣዕዋፍ ንታሕቲና ኢልና ገዛ ርእስና ነትሕታልና ማለት እዩ ስለዚ ናብ ኣዕዋፍ ሰማይ ዝምግብ ኣምላኽ ንዓና እውን ከም ዝምግበና ክነስተውዕል ይግባአና ማለት ስለዚ ናብ ኣዕዋፍ ሰማይ ተመልከቱ
ኣይዘርኡን እዮም ኣይዓፅዱን እዮም ቆፎ ወይ ከዓ ማዕኸን የብሎምን ነገር ግን ናይ ሰማይ ኣቦኹም እዩ ዝምግቦም ኢሉ ማለት እዩ እዚ ከምኡ ክብል ከሎ ከዓኒ ኣብ መጨረሻ ከጠንቅቃ ዝደሊ ናብ ኣዋፍ ሰማይ ተመልከቱ ኣይዘርኡን እዮም ኣይዓፅዱን እዮም ክብል ከሎ ስለዚ ስራሕ የድልኒ ኢልካ ኮፍ ምባልካ ትኽክለኛ ኣይኮነን ማለት እዩ ክርስትና ክንሰርሕ ዘተባብዓና እምበር ስራሕ ክንገድፍ ወይ ከዓ ስራሕ ክንፈትሕ ኣይተባብዓናኒ ናብ ኣዕዋፍ ሰማይ ተመልከቱ ዝበለና እንታይ እዩ ኣይዘርኡን እዮም ኣይዓፅዱን እዮም ኢልና እምበር እንታይ ይገብሩን እዮም ኣይሰርሑን እዮም ግን ኣይበለናን እይዘርኡ ኣለ እንጂ እይሰሩ መዓስ ኢሉ ይብል ማለት እዩ ትርጓሜ እይዘርኡ ኢሉ እምበር እይሰሩ መዓስ ኢሉ ስለዚ እንታይ ማለት እዩ ኣይዘርኡን እዮም ኣይዓፅዱን እዮም ኢሉ እምበር ኣይበሩን እዮም ግን ኣይበለን ዕለታዊ መግቦም ንምርካብ ግን እንታይ ይገብሩ እዮም ይበሩ እዮም ማለት እዩ ወይ ከዓ ይንቀሳቀሱ እዮም ካብ ቦታ ናብ ቦታ ማለት ስለዚ እንድሕር ተንቀሳቂስና እንድሕር ዳ ደኺምና እግዚኣብሔር ኣምላኽ ናይ ድኻምና ዋጋ ናይ ድኻምና ዓስቢ ከም ዘይከልዓና ማለት እዩ ግን ንሕና ክንጭናቅ ከም ዘይግባአና ክንሓስብ ከም ዘይግባአና እግዚኣብሔር በቲ ያው ቃሉ ገይሩ ይነግረና ማለት እዩ ስለዚ ነዚ ክንገብር እግዚኣብሔር ይደግፈና ምናልባት ኣሕዋት ሓሳብ ሃቡ ያው ናይ ሂሚን ስለ ዝኾነ ያው ትምህርቲ ዘይኮነ ያው ዲስካስ ና ንገብር ዘለና እሺ ቃል ህይወት ተስማዕና ዲያቆን ሜሮ ፀጉ የብዛሓልከ በዓልከ ደስ ዝብል ትምህርቲ እሺ ዝኾነ ሓሳብ ክትውስኽ ትደልዩ ዲኹም ኣብዚኣ ኣሕዋት ወይ ዝኾነ ነገር ከይቀፀልና ከለና ናብታ ካልአይቲ ጥቕሲ ቃና ወይ ብፍቅሪ ሓውና ወይ ፊዜክ ተዘይኮና ዲያቆን ክቕፅል ኣነ እኳ ኣብ ከለኹ ቅሬታ ግበርለይ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ መጀመርያ እንታይ ክብል ዘልየ ዘለኹ ኣነ እኳ ካብቲ ቅድሚት ካልአይቲ ኣርስቲ ዝብልዋ ዘለኹም ብቐዳማይ ምስ ዲያቆን ሜሮን ኣትየ ነይረ እንዴ ሕጂ ኣብኡ ንገብሮ ነበርና ክዛረብ ደልየ መናፍቃን ምክንያቱ ንሰይጣን ኣይተሃቦ ስልጣን ድበሃል ኣሎ ቅሬታ ካብ ኣርስትና ከይንወፅእ እምበር ድሓር ተዘራርብናላ ዶ መሓሸ ኣብዛ ምዕራፍ 6 ሕፅር ኣቢለ ሓወይ ሕፅር ኣቢለ ኣገዳሲ እዩ ንዓና ንኩላትና ማለት እዩ ሕጂ ሜሮን እንታይ ክብል ይደሊ ንሕና መናፍቃን ድሕር ዳ መሽከንከን ኢልካ ኣሎም ኣብ ርስኻዮም ድድዩ ሕጂ እቲ ኩሉ ቃላት ድውርውርዎ ዝነበሩ ክንምልሰሎም ይግባአና ነይሩ እንተውፅኦምና ከዓ የውፁና በይኖም እዮም ዝተርፉ ዝከታተሎም ከማን የለን ሕጂ ከይንወፅእ ኢልና ብምሎም ኣብኡ ዝነበርኩም ኦርቶዶክሳውያን ተዋህዶ ወላሓንቲ መልሲ ኣይነበረኩም ንዓና ኣነ ስለ ዝምልሰሎም ነበርኩ የውፁኒ ነይሮም ብሓይሊ እግዚኣብሔር ማለት እዩ ኣነ ክብል ከለኹ በቲ ሓይሊ ዝህበኒ ኣምላኽ ይምልስ ነይረ የውፁኒ ነይሮም ሕጂ ክትምልስሎም ግባአኩም ማርያም ድንግል ማርያም ሓጢአት ተርሐቕ ዲያ ክብለካ ከሎስ ተርሐቕዎ ደይ ትብሎ ታይትም ዘብላለካ መፅሓፍ ተርሐቕዎ ቃል በቃል ብምንታይ ተይልካ ካብ ኣርስትና ከተውፀና እንድያ ብፍቅሪ ሓወይ ክሳይ ግበር ድሓን ከም ሕዋቲና እዮም ዝበሃል ዘለና ምክሳይ ኣይነ ይርድአኒ ዲያቆን ሜሮን እንዲ ኣነ ካብቶም ብዙሓት ዘኽብሮ እንድዩ ኣመላለሳ ጠፍይዎ ዶ ይኮነ ኣካይዳ ኩላትና ነናትና ኣካይዳ ድሕሪ እዚኣ ክሳይ ትኾነልካ ጆኒ ድሕሪ እዚኣ ኣርእስቲ ክንዘራረበላ ኢና ሕጂ ግን ነቲ ሰብ ዝመሃር ዘሎ ክሳይ ከይትኸውን ድሕሪ እዚኣ ርእስቲ ኩላትና ክንዘራረበላ ኢና ኣይንወፅእና ኣብዚ ማለት እዩ በብሓደ ክንዘረበላ ኢና ድሓር ፀገም የለን ሓራይ ዳ እሺ ከምኡ ትሕሸና ትምህርትና ንወዳ እያ እሞ ሽዑ ዝሓትት ሕቶ ሓቲቱ ሽዑ ንዘራረበላ ኦኬ ቀፅሉ ዲያቆን ሜሮን ወዳኣልና ድሓን ከም መምህራን ስለዘየለው ተወዳእ ካልና ተሓይሽ ተስኻሎም ሰውሪ ቅሬታ በይንካ ኮይንካ ሎም ማዓንቲ ፀገም ይብሉና ፀገም ይብሉ ያው ዳተሓጋገዝና ክሳይ ንገበር ምናልባት ሰናይ ሓሳብ ይድሓን ድሕሪ ጉባኤ ወላ ንዘራረባ ኮልና ከም ፍቃድ እግዚኣብሔር ማለት እዩ እና ፀገም የብሉ ንሕና እውን ክንምከር ክንመዓር ስለ ዝግባአና ድሕሪ መደብ ኣብ ኮልና ክሳይ ንገብር ማለት እዩ ክንደጉደልና ተሎ ክንዕርዮ ዝግባአና ነገር ተሎ ከም ፍቃድ እግዚኣብሔር ማለት እዩ ኣንብበልና በላ ኣባሓዊ ካብ ቁፅሪ 27 ጀሚርካ ክሳዕ 30 ኣንብበልና ሞ ከም ፍቃድ ኣምላኽ ክንሪያ እሺ ፅቡቅ ኦኬ ኣነ ግና
ስለምን እኳ በቲ ኩሉ ክብሪ ከም ሓደ ካብኣቶም ከም ዘይተኸደነ እብለኩም ኣለኹ። ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖም ካብ ኮነ ደኣ ኣቱም ሰብ ጎደሎ እምነት ንዓኻትኩም ግዳ ክንደይ ኣብሊፁ ዘይከድነኩም። 3 ነጥቢ እምበኣርከ እንታይ ክንብል ኢና፣ እንታይ ክንሰቲ ኢና፣ እንታይ ክንክደን ኢና ኢልኩም ኣይትጨነቁ። እዚ ኩሉስ ኣሕዛብ እውን ይደልይዎ እዮም እሞ ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ንስኻትኩም ግና ቅድሚ መንግስቲ ኣምላኽ ጽድቅን ድለዩ፣ እዚ ኩሉ ድማ ክውሰኸልኩም እዩ። እምበኣርከስ ጽባሕ ንርእሳ ትጭነቕ እያ እሞ ብዛዕባ ጽባሕ ኣይትጨነቁ፣ ንመዓልቲ መከራ ይኣኽላ እዩ ትብል ማለት እዩ። ቃል ህይወት የስማዓልና ኣባሃውና ቃል ህይወት የስማዓልና። ምናልባት ካብ ቁፅሪ 25 ጀሚረ ካብ ቁፅሪ 26 ጀሚረ ክንብበልኩም ማለት እዩ። እንታይ ይብል? ንዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ዳ ይምግበን እምበር ኣይዘርኣን ኣይዓፅዳን ኣብ ማዕከኑን ኣይክባን እየን። ንስኻትኩም ግዳ ካብኣታትን ብዙሕ ኣዝኹም ዘይትበልፁን ካባኻትኩም ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ብናይ ክዳን ትጭነቁ፣ ንዕምባባታት መሮር ከመይ ኢሎም ከም ዝዓቢ ተመልከቱ፣ ኣይደኽሙን ኣይፈትሉን። ምስናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ ብሓቂ ይብለኩም ኣለኹ ብለና ማለት። ስለዚ ክንጭነቕ ከም ዘይግባኣና ማለት እዩ። ንዕዋፍ ሰማይ ዝምግብ ንዕዋፍ ሰማይ ዝጥምት ኣምላኽ ንዓና ክርስዓና ኣይክእልኒ ማለት እዩ። እግዚኣብሔር ኣምላኽ ፍጠረና ከይበልና የፈጢርና ዝፈጠሮ ነፍስኻ እግዚኣብሔር ኣምላኽ ኣይርስዓኒ ማለት እዩ። ዘንብረና እግዚኣብሔር እዩ፣ ብሂወት ክንህሉ ዝገብረና እግዚኣብሔር እዩ ማለት እዩ። ልክዕ ከምቲ ጳውሎስ ዝበሎ እንተለኹ ንክርስቶስ እየ እንተሞይተውን ንክርስቶስ እየ ሞይተውን ዝኸይድ ናብ ክርስቶስ እየ ኢልና ማለት። ስለዚ ክርስቶስ እያ ኣብ መሬት ዘንብረና ክንነብር ዝገብረና እግዚኣብሔር እዩ። ስለዚ እግዚኣብሔር ዝኣክል ኣምላኽ ከለና ክንጭነቕ ኣይግባኣናኒ ማለት እዩ። እስከ ኣብ ገዛና ዘለው ኣሕዋትና ንመልከቶም። ለምሳሌ ህፃናት እንድሕር ኢኹሞም ኮንኩምሲ ሎማዓንቲ እንታይ ክንበልዕ ኢና፣ ፅባሕ ከንታይ ክንበልዕ ኢና፣ ክዳን ከንታይ ክክደን ኢሉ ህፃን ኣይጭነቐን እዩ። ምክንያቱ ብዛዕባ ዝብላዕ ብዛዕባ ዝስተ ኣቦኡ ከም ዝሓስበሉ ኣዲኡ ከም ትሓስበሉ ይፈልጥ እዩ። ስለዚ እንታይ ክበልዕ እንታይ ክሰትየ ኢሉ ኣይጭነቐን እዩ። ንሕና ካብ ቅድሚ እግዚኣብሔር ህፃናት ኢና ማለት እዩ። ስለዚ ዝምግበና ኣምላኽ ኣለና፣ ዝሕልወና ኣምላኽ ኣለና፣ ካብ ኩሉ ክፉእ ነገር ዘድሕነና ትሄለና ኣምላኽ ኣለና ማለት እዩ። እግዚኣብሔር ኣምላኽ እኮ ብመላእኽቲ ገይሩ ዝሕልወና ኣምላኽ እኳ እዩ። መዝሙረ ዳዊት መዝሙር 90 እንድሕር ኢኹሞስ እስመ ለመላእክቲሁ የእዞም በእንቲአከ ከመ ይቀቡከ በኩሉ ፍናዊከ ይብል ማለት እዩ። ስለኻ ብል ማለት ስለኻ መላእኽቲ ክእዝዘልካ እዩ። ካብ ኩሉ ሽግርካ እንተ ክገብሩካዮም ከድሕኑካ እዮም፣ ብኣጋርካ ከይትዕንቀፍሲ ብኣዳዎም ክድግፉካ እዮም ይብለና ማለት እዩ። ስለዚ እግዚኣብሔር ፈጢሩ ዝገድፈና ኣምላኽ ዘይኮነ ዝሕልወና ዝካናኸነና ዝምግበና ኣምላኽ እዩ ማለት እዩ። ስለዚ ኣይትጨነቁ፣ ካባኻትኩም ከተጨኒቁ ኣብ ቁመቱ ሓንቲ እመት ወይ ሓንቲ ሜትሮ ሓንቲ ሴንቲሜትር ክውስኽ ዝከኣሎ መን ይብለና ማለት እዩ። ከመይከ ብትበልዖም እትሰትይዎም ብክዳን ትጭነቁ ኢሉ ሽዑ እንታይ ይብለና? ናብ ዕምባባታት መሮር ተመልከቱ ይብለና ማለት እዩ። ናብ ዕምባባታት መሮር ተመልከቱ ከመይ ኢሎም ከም ዝዓብኻ ረኣዩ፣ ኣይደኽሙን እዮም ኣይፈትሉን እዮም። ምስናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ናብ ቦታት እንታይ እዮም ጠቕሱ? ሰሎሞን ወዲ ዳዊት ማለት እዩ። ሰሎሞን ካብ ሃሪ ዝተሰርሐ ወይ ከዓ ካብ ወርቂ ዝተሰርሐ ልብሲ ይለብስ ነይሩ። ኣብቲ ካብ ወርቂ ዝተሰርሐ ልብሱ ከዓኒ ናይ ዕምባባታት ቅርፂ ነይርዎ ማለት እዩ። ናይ ዕምባባታት ቅርፂ ነይርዎ፣ ምክንያቱ ሰሎሞን ንጉስ ስለዝኾነ ዝበለፀ ክዳን ይኽደን ነይሩ፣ ናይ ነገስታት ክዳን ይኽደን ነይሩ። ግን ሰሎሞን እኳ ምዝ ኩሉ ክብሩ፣ ሰሎሞን እኳ ምዝ ኩሉ ጥበቡ፣ ሰሎሞን እኳ ምዝ ኩሉ ሃብቱ ከም ዕምባባታት መሮር እንታይ ገበረን? ኣይተኸድነን። ምክንያቱ ናይ ዕምባባታት መሮር መልክዕ ናይ ባህሪኦም እዩ። ሰሎሞን ግን ኣብ ክዳኑ ዝነበረ ናይ ዕምባባታት መልክዕ ካብ ዕምባባታት ዘቐድሖ ኮፕ ዝገበሮ ዳ እምበር ናይ ባህሪ ኮነ ማለት እዩ። ኣብ ሰውነቱ ኣብ ልብሱ ዝነበረ ካባ ወይ ኣብቲ ክዳኑ ዝነበረ ናይ ዕምባባታት መልክዕ እንታይ ዝገበረ እዩ? ካብ ዕምባባታት ቀዲሑ ዝወሰዱ ዳ እምበር ናይ ባህሪ ይኮነን። ስለዚ ሰሎሞን እኳ ምዝ ኩሉ ክብሩ ከም ዕምባባታት መሮር እንታይ ገበረን? ኣይፀበቐን። ንዕምባባታት መሮር ፅቡቕ ዝገብሮም መን እዩ? እግዚኣብሔር እዮም። እግዚኣብሔር ንዕምባባታት መሮር ፅቡቃት ከም ዝኾኑ ዝገብሮም። ግን ዕምባባታት መሮር ኣይፈትሉን እዮም ኣይደኽሙን እዮም ከዓ ማለት ከይደኸሙ ከይፈተሉ እንታይ ገበረ? እግዚኣብሔር ኣምላኽ
ፅቡቃት ከም ዝኾኑ ምልኩዓት ከም ዝኾኑ ይገብሮም ንሰብ ከዓኒ መኣዛኦም ወይ ከዓ መልክዖም ከዓ ከም ዝስሕብ ይገብሮም ማለት እዩ ሰሎሞን እኳ ምዝ ኩሉ ክብሩ ከምኦም ኣይለበሰን ወይ ከዓ ከምኦም ኣይፀበቐን ተባሂሉ ሽዑ ቀፂሉ እንታይ እዩ ዝብለና ምስናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ ብለኩም ኣለኹ ኣምላኽ ነቲ ሎሚ ዘሎ ፅባሕ ግን ናብ እቶን ሓዊ ዝድርበ ሳዕሪ መሮር ከምዚ ገይሩ ዝኸድኑ ካብ ኮነ ዳ ኣቱም ጎደሎ እምነት ንዓኻትኩም ግዳ ክንደይ ኣብሊፁ ኣይከድነኩምን ስለዚ እንታይ ከርእየና ድልዩ መፅሓፍ ማለት እዩ ዕምባባታት መሮር ነዚ ሎሚ ዘሎ ፅባሕ ግን እንታይ ዝኾን ዝነቅፅ ናብ ሓዊ ዝድርበ ዕምባባ መሮር ከምዚ ገይሩ መልክዕ ከብሃቦ በተለይ ኣብ ገልገለ መስቀል ካብ መስከረም ጀሚርኩም ንሕሪኢኹሞም ዕምባባታት ሓቀይ ዝበርህሉ ዝወፅሉ ግዜ ማለት እዩ እና መሬት ብሙላእ ብዕምባባ እያ ትሽፈን ማለት እዩ ግን ብጣዕሚ ንዓይንና ዝስሕቡ መልክዖም ፅቡቃት እዮም ሓቀይ ምሽ ዕምባባታት መሮር ከምዚ ዓይነት መልክዕ ክህልዎም ዝገበረ እግዚኣብሄር እዩ ግን ዕምባባታት መሮር ተሪኢኹሞም ዕምሮም ሓፂር እዩ ነቒፆምካ እንታይ ይኾኑ ይደርቁ ደሪቆምካ ናብ ሓዊ ይድርበዩ ማለት እዩ እና እግዚኣብሄር ነዚ ሎሚ ዘሎ ፅባሕ ንግሆ ግን ዕምባባ ደሪቁ ናብ ምንታይ ናብ ሓዊ ዝድርበ ከምዚ ገይሩ ብመልክዕ ካብ ፀበቆ ንዓኻትኩም ግንዳ ክንደይ ኣብሊፁን ዕዚዙን ዘይሂበኩም ብለና ማለት ስለዚ ክንጭነቕ ከም ዘይብልና ማለት እዩ ንነፍስና ብንበልዖም ብንሰትዮን ንነፍስ ንስጋና ንክደኖ ክዳን እንትክንከውን የብልናን ክንጭነቕ ኣይግባኣናን እዩ እምበኣርከስ እንታይ ክንበልዕ ኢና እንታይ ከ ክንሰቲ ኢና እንታይ ከ ክንክደንና ኢልኩም ኣይትጨነቁ ነዚ ኩሉስ ኣህዛብ ይደልይዎ እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጦ ይብለና ማለት በቃ ዋና መእሰሪኡ እዚ ማለት እዩ እዚ ብእትበልዕዎን ብእትሰትይዎን ብእትክደንዎ እንታይ ትግበሩ ኣይትጨነቁ ምክንያቱ ነዚ ኣህዛብ ከም ዝደልይዎ ይፈልጥ እግዚኣብሄር ኣምላኽ ስለዚ ኩሉ ዘድልየኩም ነገር እግዚኣብሄር ተክገብረልኩም እዩ ከዳልወልኩም እዩ ኢሉ ኣቱም ጎደሎ እምነት ብሎም ማለት እዩ ምክንያቱ እግዚኣብሄር ብዝብላዕ ብዝስተ እግዚኣብሄር ብዝልበስ ብዝክደን ክንጥርጥሮ ኣይግባኣናን እዩ እግዚኣብሄር ኮ ንፃድቃን ንሓጣንን ፀሓይ ዘውፅእ ኣምላኽ እዩ እግዚኣብሄር ንቁንዓትን ንኽፉኣትን ዝናብ ዘዝንብ ኣምላኽ እዩ ስለዚ ንፃድቃን ንሓጣን ፀሓይ ዘውፅእ ንሓጣን ንፃድቃን ዝምግብ ኣምላኽ እንድሕር ዳ ኣሎ ኮይኑ ንዓና ነቶም እናኣምኖ ግዳ ክንደይ ኣብሊፁ ዘይሂበና ማለት እዩ ብዙሕ ግዜ ይበሃል ምሽ ኣብ ዝሓለፈ ንባዕሉ ኣብ ሰማያት ትነብር ኣቦና ክንፅሊ ከለና ሲ እግዚኣብሄር ኣምላኽነቱ ንኩሉ እዩ ኣምላኽነቱ ንኣማንም ዘይኣማንም ንመናፍቁም ንኣማንዮም ንኩሉ ብሓፈሻ ኣምላኽነቱ ንኩሉ እዩ ምክንያቱ ስለ ዝፈጠሮም ማለት እዩ ኣቦነቱ ግን ንመን ንዓና ጥራይ ማለት እዩ ንዓና ንክርስቲያን ወይ ከዓኒ ንዓና ነቶም ናቱ ዝኾንና እዩ ማለት እዩ እዚ ኣቦነቱን ኣምላኽነቱ ንዓና ክኾን ከሎ ንኣህዛብ ግን ኣምላኽነቱ ጥራሕ ማለት እዩ ስለዚ እግዚኣብሄር ግን ሓጢአተኛታት የሚሉን ሓጥኣን እንታይ ይገብርኒ መግቦምን እንታይ ዮምን ክዳኖምን ኣይከልኦምን እዩ ማለት እዩ በቃ ዘድልዮም ነገር ፀሓይ የውፀሎም ዝናብ የዝንበሎም ንፋስ የምፀሎም ኩሉ ዘድልዮም ነገር ኣብ ዓለም ከሎ ዘድልዮም ነገር ኩሉ ይዘማልእ ኣሎ ማለት እዩ ስለዚ ንኣህዛብ ከምዚ ካብ ገበረሎም ማለት እዩ ንኣህዛብ ከምዚ ካብ ገበረሎም ንዓና ክንደይ ንዓና ግዳ ክንደይ ኣብሊፁ ዘይሂበናን ዘይገብረልና ማለት እዩ ስለዚ ነዚ ኩሉስ ኣህዛብ ይደልይዎ እሞ ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ስለዚ እንታይ ትግበሩ ማለት እዩ ኣይትጨነቁ ኣብ መጨረሻ ሸ እንታይ ይብለና ቅድም መንግስቲ ኣምላኽን ፅድቁን ድለዩ እዚ ኩሉ ድማ ክውሰኸልኩም እዩ ስለዚ በቃ ዋና መእሰሪ ሓሳቡ ንሱ እዩ ማለት እዩ እግዚኣብሄር ንኩሉ ዝምግብ እግዚኣብሄር ንኩሉ ዘርኢ እግዚኣብሄር ንኩሉ ዝከናኸን እግዚኣብሄር ንኩሉ ዝሕሉ ኣምላኽ ካብ ኮነ ዝብላዕን ስተንካ ንኣህዛብ እኳ ዝህቦም ድሕር ዳኣ ኮይኑ ንዓና እንታይ ገብርናኒ ኣይከልኣናኒ ምክንያቱ ከምቲ ህፃን ዝበልኒ ዓንተ ወይ እንታይ ክበልዕ እንታይ ክሰትየ ኢሉ ኣይጭነቕን እዩ ህፃን ነገር ግን ኣቡኡና ዲን ዘድልዮ ነገራት የማልኡ ኢልና ምሽ ሓቀይ እግዚኣብሄር ካ ንዓና ኩሉ ዘድልዩና ነገር የማልኣልና እዩ ማለት እዩ እንበልዖ ንሰትዮ እንክደኑ እንታይ ዝገብረልና እዩ ዘዳልወልና ኣምላኽ ማለት እዩ ስለዚ በዚ ክንጭነቕ ኣይግባኣናን ይብለና ማለት እዩ ንዓና እንታይ ከም ዘድልየና ክነግረና ከሎ እንታይ ዝብለና ሽዑ ንስኻትኩም ግና መጀመርያ መንግስቲ ኣምላኹን ፅድቁን ድለዩ እዚ ኩሉ ከዓ እንታይ ክኾነልኩም እዩ ክውሰኸልኩም ይብለና ማለት እዩ መጀመርያ እንታይ ድለዩ መንግስቲ ኣምላኹን ፅድቁን ድለዩ እዚ ኩሉ ድማ እንታይ ክኾነልኩም እዩ ክውሰኸልኩም እዩ ፅባሕ ንርእሰይ ኣትጭነቕ እሞ ንፅባሕ ኢልኩም ኣይትጨነቑ ንመዓልቲ ክፍኣታ ይኣኽላ ንመዓልቲ እንታይ ኣኽላ እዩ ክፍኣታ ይኣኽላ ይብለና ማለት እዩ እንታይ ማለት እዩ እዚ ከዓኒ ሰብ መጀመርያ መንግስቲ ኣምላኽን ፅድቅን ክደልዩ ኣለዋ ኣብ ዓለም ክንደልዮ ክንብህጎ ዝግባኣና ልዕሊ ማንም ነገር ክነቐድሞ ዝግባኣና ናይ ክርስቶስ መንግስቲ ማለት እዩ ስለዚ ናይ ክርስቶስ መንግስቲ እንድሕር ዳኣ ሒዙ ካልእ ትርፊ ማለት እዩ ኣብ ዓለም ዘሎ ኩሉ መንግስተ ሰማያት ከዓ ክርስቶስ እዩ ማለት እዩ ኣይሁድ ሓይቶሞ ነይሮም ሓቂ ኣይሁድ ሓደ ካብ ዕለታት ሓደ መዓልቲ ሓቲቶሞ ማለት እዩ እንታይ ኢሎም ሓቲቶሞ ነይሮም መንግስቲ ኣምላኽ ኣብያ ዘላ ኢሎሞ ማለት ክርስቶስ ክምልሰሎም ከዓ እንታይ ኢልዎም መንግስቲ ኣምላኽ ብምትሕልላው ኣይትመፅን እያ መንግስቲ ኣምላኽ ኣፍትላ ወይ ከዓ መንግስቲ ኣምላኽ ኣፍትላ ተባሂላ ኣይትንገርን እያ መንግስቲ ኣምላኽ ሳብ ማእኸልኩም እያ ዘላ ኢልዎም ማለት እዩ መንግስቲ ኣምላኽ ክርስቶስ እዩ ማለት እዩ
ወንጌል ንባዕ እንታይ ዝብል ናይ መጀመርያ ንሕሪኹም ምኾንኩም መንግስተ ሰማያት ሕገ ወንጌል ተስፋ ጎይታና ኢየሱስ ክርስቶስ ይብል ማለት እዩ። መንግስተ ሰማያት ሕገ ወንጌል ተስፋ ኢየሱስ ክርስቶስ ይብል ማለት እዩ። ስለዚ መንግስቲ ኣምላኽ ዝተባሃለ ክርስቶስ እዩ ማለት እዩ። እዚ መንግስቲ ኣምላኽ ድለዩ ማለት መጀመርያ ክርስቶስ ድለዩ ማለት እዩ። ሰብ እንድሕር ዳኣ ክርስቶስ ሒዙ ኮይኑ ካልእ ኩሉ ነገር ትርፊ ይንዕኦ ማለት እዩ። ክርስቶስ እንድሕር ዳኣ ሒዝና ኣብ ዓለም ዘሎ ኩሉ ነገር ትርፊ ማለት እዩ። ምክንያቱ ክርስቶስ ከሓዝና ኩሉ ነገር ናትና እንተ ኮይኑ ትርጉም የብሉን። አንተ እንታይ ኢልና ሰብ ብኩሉ ዓለም ረቢሑ ነብሱ እንተኣጥፈ እንታይ ጠቕሞ ሰብ ከበጃ ነብሱ እንታይ ዘይመሃበ ኢልና ምሽ ሓቀይ ነብሱ ክረብሓሉ ዝኽእል ክርስቶስ እዩ ማለት እዩ። ስለዚ ሓደ ሰብ ንክርስቶስ ገንዘብ እንድሕር ዳኣ ገይሩ ንክርስቶስ እንድሕር ዳኣ ሂወቱ ገይሩ ማለት እዩ ንክርስቶስ ናቱ እንድሕር ዳኣ ገይርዎ ኩሉ ነገር ኣብ ዓለም ናቱ እዩ ማለት እዩ። ሐዋርያ ቅዱስ ጳውሎስ እንታይ ዝብል ድኻታት ኢና ግን ሃብታማት ኢና ብል ማለት እዩ። ካብ ኩሉ ዝተሸገርና ኢና ግን ካብ ኩሉ ንላዕሊ ከዓ እንታይ ኢና ዝበልፀግና ኢና ብል ማለት እዩ። ካብ ኩሉ ሰብ ዝተዋረድና ኢና ግን ካብ ኩሉ ሰብ ከዓ ዝኸበርና ኢና። ካብ ኩሉ ሰብ ዝተነዓቕና ኢና ግን ካብ ኩሉ ሰብ ከዓ ዝኸበርና ኢና ብል ማለት እዩ። ካብ ኩሉ ሰብ ዝተዋረድና ኢና ክብል ከሎ በዛ ዓለም ዝተነዓቕና ዝተዋረድና ኢና ማለት እዩ። ካብ ኩሉ ሰብ ዝኸበርና ማለት ካብ ብእግዚአብሔር ዝኸበርና ኢና ብክርስቶስ ዝኸበርና ኢና ማለት እዩ። ካብ ኩሉ ሰብ ዝተሸገርና ኢና ይብል ግን ኩሉ ነገር ከዓ ናትና ይብል ማለት እዩ። ምክንያቱ ክርስቶስ ዝሓዘ ሰብ ኩሉ ነገር ናቱ እዩ ማለት እዩ። ክርስቶስ ምሳና እንድሕር ዳኣ ኮይኑ ድንግል ማርያም ምሳና ክትከውን እያ። ክርስቶስ ምሳና እንድሕር ዳኣ ኮይኑ ቅዱሳኑ ምሳና ክኾኑ እዮም። ክርስቶስ ምሳና እንድሕር ዳኣ ኮይኑ መላእኽቲ ምሳና ክኾኑ እዮም ማለት እዩ። ኣዳም ናይ መጀመርያ ዝክሩ ትኾንኩም ኣዳም ምስ እግዚኣብሔር ምስ ተባእሰ ምስ እግዚኣብሔር ጥራሕ ኣይኮነን ተባኢሱ። ኣዳም ምስ እግዚኣብሔር ብምባእሱ ምስ መላእኽቲ ተባኢሱ። ኣዳም ምስ እግዚኣብሔር ብምባእሱ ምስ ተፈጥሮ ተባኢሱ። ኣዳም ምስ እግዚኣብሔር ብምባእሱ ምስ ኣራዊትን ምስ እንስሳታትን ተባኢሱ ማለት እዩ። ዝግዝእሉ ዝእዘዝዎ ዝነበሩ ኣራዊት እንተክገብርዎ ጀሚሮም ከሳድድዎ ጀሚሮም ማለት እዩ። እዚ ምስ ክርስቶስ ምዃን ማለት ኩሉ ዓለም ናትካ ምግባር ማለት እዩ። ክርስቶስ ኣብ ቤተልሔም ክውለድ ከሎ መላእኽትን ደቂ ሰባትን ብሓደ ምስጋና ብሓደ መዝሙር ኣመስኪኖም ሓቀይ ንእግዚኣብሔር ምስጋና ይኹን ሓቀይ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላም ኢሎም ዘሚሮም ማለት እዩ። ከመይ ንድሕር ዳኣ ኢልና ኮይና ብክርስቶስ ዕርቂ ስለ ዝመፀ ማለት እዩ። ሰባቱ መስተፃርራን ይብሉ ቦታት ማለት ሸውዓተ መስተፃርራን ወይ ከዓኒ ሸውዓተ ተባኢሶም ዝነበሩ ኣካላት ተዓሪቆም እሶም ከዓኒ ሰብን እግዚኣብሔርን ሰብን መላእኽትን ሰለስተ ማለት እዩ ነፍስን ስጋን ሰማይን ምድርን ህዝብን ኣሕዛብን እንታይ ኮይኖም ብክርስቶስ ልደት ተዓሪቆም ማለት እዩ። ቅዱስ ያሬድ ነዚ ወሲዱ ኣሃዱ መርኤተ ኮኑ መላእክት ወሰብ በእንተ ልደቱ ለክርስቶስ ኢሉ ማለት እዩ። ብናይ ክርስቶስ ልደት መላእኽትን ደቂ ሰባት እንታይ ኮይኖም ሓደ መጓሰ ሓደ ሕብረት ኮይኖም ማለት እዩ። ስለዚ ምስ ክርስቶስ ምስ ተዓረቕና እንታይ ጌርና ክርስቶስ ናብቲ ማሕበር መላእኽቲ ወይ ከዓ ማሕበር ናይ ቅዱሳን ሓዊስና ማለት እዩ። ስለዚ ክርስቶስ ብጥምቀት ይቕሬታ ክርስቶስ ብጥምቀት ኣካሉ ዝገበረ ክርስቶስ ብጥምቀት ዝለበሰ ብስጋ ወደሙ ከዓ ክርስቶስ ገንዘብ ዝገበረ ሰብ ያው ሰብዚ ናይ ክርስቶስ እዩ ማለት እዩ። ስለዚ ክርስቲያን ክርስቶስ ከም ዝሓዘ ክርስቲያን ናይ ክርስቶስ ምዃኑ ዳይ ከረጋግፅ ዝግባእ ወይ ከዓ ምስ ክርስቶስ ምህላውና ክርስቶስ ምሳና ምህላው ንሕና ከዓ ምስ ክርስቶስ ምህላውና ከተሓሳስበና ዝግባእ እምበር ክርስቶስ ዝኣክል ኣምላኽ እግዚኣብሔር ዝኣክል ኣምላኽ ዝሓዘ ምንም ነገር ኣይጎድሎን እዩ ማለት እዩ። እንተተሸገረካ ብክርስቶስ ኩሉ ነገር ክረክብ እዩ ማለት እዩ። ክርስቶስ ምሳና እንድሕር ዳኣ ኣሎ ኮይኑ ሲኦል እኳ ተወረድና እንታይ ካብ ሲኦል መን ከውፃና ይኽእል ክርስቶስ ከውፃና ይኽእል እዩ ማለት እዩ። እንተሞትና እውን እንታይ ክገብረና ክእል እዩ ከተንስኣና ክእል እዩ። ሓቂ ንኣልዓዛር ካብ ሞት ተስይቡ ሓቂ ድሕሪ 4 መዓልቲ በቃ ሸቲት እዩ ጨኒ እዩ ኢለን ኣሕዋቱ ከይተረፋ ኣብ ዝቐበፃሉ ግዜ ኣሕዋቱ ኣብቲ ዝተፀየናሉ ግዜ እንታይ ገይሩ ክርስቶስ ንማርታ ክዛረባ ከሎ ማለት እዩ እንተሞተ እንታይ ክገብር ክእል እዩ ክትንስእ ክእል ኢልዋ ማለት እዩ። ጥባይ ዝኣምንስ እንተሞተስ ብሂወት ክነብር ይሓቀ ይብለና። ስለዚ ክርስቶስ ዝሓዘ ሰብ እንተሞተካ ካብ ሞት ተንስኢ ብሂወት ክነብር ይኽእል እዩ። ስለዚ መጀመርያ መንግስቲ ኣምላኽን ፅድቅን ድለዩ እቲ ካልእ ክውሰኸኩም እዩ ተባሂልና ማለት ስለዚ ክርስቶስ ዝጎደለና ነገር ኩሉ እንታይ ክገብረልና ክእል እዩ ክመልኣልና ይኽእል እዩ። ግን መጀመርያ ክርስቶስ ክንሕዝ ይግባኣና። መጀመርያ ናይ ክርስቶስ መንግስትን ፅድቅን ክንደሊ ይግባኣና። እቲ ካልእ ነገር ግን ተርፊ እዩ ክውሰኸልና እዩ። እግዚኣብሔር ኣምላኽ ቃል ስለዝኣተወልና ክውሰኸልና እዩ። እግዚኣብሔር መንግስተ ሰማያት ተኣክል ርሲ ሂቡ ዝብላዕ አንስተን ኣይክልክለናን እዩ ማለት እዩ። ስለዚ ኢትሄልዩ ለጌሰም እስመ ጌሰም እሰትሄሊ ለርእሳ ስለ ፅባሕ ኣይትጨነቑ ፅባሕ ንባዕላ ዘለዋ ጭንቀት ይኣኽላ እዩ ኢልና እግዚኣብሔር። ስለዚ ማዕድናን ዝማሃረናን ሎለ ባህር እግዚኣብሔር ኣምላኽና ክብሪ ምስጋና ይኹኖ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ቀጽሉ ዲያቆን አቢ። እሺ ታንኪዩ ዲያቆን